ኣንታ ሽምብረይ፣ ነቲ ጥፍኣትካ ክንደይ ተባዕረይ፣ ሰሰንካ ደኣ፣ ሰሰንካ ደኣ፣ ሰሰንካ ደኣ፣ ሰሰንካ ደኣ። በዚሕኩም ሃይከላት፣ ሰዊትኩም ሒለላት፣ ኣይከኣልን ከቶ ብውሑድ ቁጽሪ ሓይተ ስዒሩ፣ ዘራይ ተመጸ ሓገዙ ጸይሩ፣ ህዝቢ ኤሪትራ ንኹሉ ኣሕቢሩ። ብውሑድ ቁጽሪ ሓሽከ ስዒሩ፣ ዘራይ ተመጸ ሓገዙ ጸይሩ፣ ህዝቢ ኤሪትራ ንኹሉ ኣሕቢሩ። ህዝቢ ኤሪትራ ኣጆኻ፣ ሓለፋ ኣለዎ ዋሕድኻ። በቲ ጽንዓትካ ተሓበን፣ ኤርትራውነት ተኸደን። Civil society groups which had supported the coup back then and now Jinping says China and Germany should seek common ground. He made the comments in a meeting with the German Germany and the European Union will push for more funding for Sudan. Cryptocurrency for global trade, not US dollar BRICS. Kathleen, sorry. Olaf Scholz is the ዋጋ እንተኾይንና ግን ክንስዕር ኢልና ድማ ተዳሊና ኢና። እታ ፊልም ትምጻእ ጥራይ እሞ ክንሪኣ። Su-aasha Xuutiyiinta. ክግብሩ ስለ ዝኸኣሉ እዩ። ሕዚ እውን እቲ ኲናት ወረርቲ ሓይልታት ኣምሓራ ትንኮሳ መጥቃዕቲ ከም ዝኸፈቱ ኣመሓዳሪ ዞባ ደቡብ ትግራይ ኣይተ To accept. ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትህልዉ ናይ ወትሩ ትምኒተይ እዩ። ሎሚ እውን ከምቲ ወትሩ ዝገብሮ ካብ ኩሉ ኩርናዕ ብኩሉ መኣዝን ናይ ዓለም ፈቲሸ ንዓና ክጠቕመና ዝኽእል፣ ምስ ህይወትና፣ ምስ ሕብረተሰብና፣ ምስ ሃገርና፣ ምስ ከባቢና ክኸይድ ዝኽእል ዝበልክዎ ዜናታት ሒዘ ቀሪበ ኣለኹ። ዓለምና ብቕልጡፍ ከም ትቀያየር ዘላ ኣብዚ ቻነል እዚ ብተደጋጋሚ ትርእይዎን ትሰምዕዎን እዩ። ሓድሽ ምዕባለታት ሕጂ እውን ኣሎ። ብኩሉ መዳይ ክንርኢ ኢና። ሓደ ካብቲ ቆላሕታ ናይ ቁጠባ ናይ ዓለምና ዓቢ ኣተኩሮ ተዋሂብዎ ዘሎ ክልተ ዓንተራት ሃገራት ጀርመንን ቻይናን ዝራኸባሉ ዘለዋ ኣብ ፖለቲካ፣ ኣብ ጸጥታ፣ ኣብ ሽርክነታት ዘተኮረ እዩ። ልዕሊ ኩሉ ግን መኣዝን ናይ ዓለምና ናበይ ገጹ ይኸይድ ከም ዘሎ፣ ናበይ ገጹ ይዝንብል ከም ዘሎ ካብዚኣ ቪድዮ ብዙሕ ክንመሃር ክንፍትን ኢና። ልዕሊኡ ኣብ ጎረባብትና ሶማልያ፣ ጅቡቲ፣ ሱዳን፣ ኢትዮጵያ ብዙሕ ነገራት የጋጥም ኣሎ። ህወሓት ድማ ሓድሽ ግንባር ከፊቱ ከም ዘሎ ይንገር ኣሎ። ስለዚ ነዚ ኩሉ ብሓደ ክንሪኦ ኢና። ላይክ ግበሩ፣ ስፖርት ግበሩ። ከም ወትሩ ዝብለኩም ናትኩም ደገፍ የድልዮ እዚ ቻነል። መጀመርያ ናይ ኣፍሪቃ እውን ኣገዳሲ ሓበሬታ ኣለኒ። መጀመርያ ግን በዚኣ ኣርእስቲ ክንጅምር ኢና፣ ምክንያቱ ሄድላይን ስለ ዘሎ ንሱ። Jinping says China and Germany should seek common ground. He made the comments in a meeting with the German Chancellor. Olaf Scholz is on a three-day visit to China and has met with President Xi in Beijing. It's his first trip to the country since Germany launched a strategy to avoid overdependence on China. Xi says relations between the two will continue to grow as So እንታይ ንርኢ ኣለና? ጀርመን ኣብ ሓደ ኣዝዩ ኣገዳሲ መድረኽ ኣትያትሉ ኣብ ዘላ፣ ሓይላ ሙሉእ ናብ ወታደራዊ ዓቕሚ፣ ቁጠባኣ፣ ኢንቨስትመንት ናታ ሞር ናብ ወታደራዊ ሓይሊ፣ ንዩክሬን ኣብ ምሕጋዝ፣ ናብዚ ናብ ምሕጋዝ ኣብ ትብለሉ ዘላ ግዜ፣ ካምፓኒታት ናታ ብዓውዲ ውድድር፣ ብፍላይ ድማ ምስ ቻይና ተወዳዳሪት ንሳ እያ ነይራ፣ ኣብቲ ውድድር ትሰዓር ከም ዘላ። ስለዚ እቶም ካምፓኒታት ነቲ ፕሬዚደንት፣ ነቲ መርሕነት ናይቲ ሃገር ካብቲ ዝኸዶ ዘሎ ሓሸውየ ወፂኡ ኣተኩሩ ኣብ ሽርክነትን ኣብ ቢዝነስን ከተኩር ከም ዘለዎ እቶም ዓበይቲ ኮርፖሬሽንስ ናይ ጀርመኒ ምስዚ ሓላፊ ቻንስለር ናይ ጀርመን ናብ ቻይና ከይዶም ኣለዉ። ቻይና ድማ ማዕረ ክንደይ ጀርመን ልኡኽ ናይ ወይ ከዓ መልእኽቲ ወይ ዕላማ ናይ ኣሜሪካ ከተሳልጥ ትፍትን ኣላ። ኣሜሪካ ነቲ ብቐጥታ ከተሳልጦ ዘይከኣለት ብመንገዲ ጀርመን ገይራ ትፍትኖ ከም ዘላ ተረዲእዎም ኣሎ። ግን ስቲል ከምኡ ኢሉ እናሃለወ ቻይና ንጀርመን ከምዚ ንስኻትኩም ናይቲኦም ኢኹም ኪዱ ከይበሉ ብክብሪ ተቐቢሎም የዛርብዎ ኣለዉ። እንታይ ኢልዎም እቲ ፕሬዚደንት ናይ ቻይና? ካልኦት ዓለም ለኻዊ ተዓዘብቲ እንታይ ይብልዎ ኣለዉ? ብክልቲኡ ክንሪኦ ኢና። እዚ ድማ ሓደ ዝዓበየ ትምህርቲ ናይ ዲፕሎማሲ፣ ናይ ኢኮኖሚ፣ ናይ ሽርክነት ኢና ንርኢ ዘለና። I don't know፣ ካብዚኦም ንላዕሊ መን ይክበረና ዝኽእል? ዩኒቨርሲቲ ከይድካ ዲኻ ገለ ከይድካ ሓደ ፕሮፌሰር ነዚኦም ዝዕዘብ ዘሎ ይክመረካ ዝኽእል? መራሕቲ ናይ ዓለም ዝገብርዎ ዘለዉ ካብኡ ክንምሃር ግድን ግዜ ሰዊእና ክንሰምዕን ክንምሃርን ድልውነት ክህልወና ኣሎ በሃላይ እየ። ስለዚ እቲ ዝዓበየ ፖለቲካውን ቁጠባውን ሽርክነት ካብ መራሕትን ካብ ዘረብኦምን ካብ ተግባሮምን ኢና ክንምሃሮ ንኽእል። ንስማዕ ሕጂ። As long as both sides respect each other. Well, let's talk about that with DW's Richard Walker, our chief international editor. Fabian Kretschmer also joins us from Beijing. I'll start with you, Fabian. How'd that meeting go between the Chinese and German leaders? Yeah, first of all, it is quite remarkable that Olaf Scholz secured rather extensive talks with both Xi Jinping and Li Qiang. They last for several hours. Li Qiang, that's the Prime Minister of China, and the rhetoric that he was greeted with by Xi Jinping was quite friendly, and that was also to be expected. But if you look at really the interest between those two countries, they're really So እንታይ ንርኢ ኣለና? ዋላ እቲ ጋዜጠኛ ክዛረቦ ከሎ ዘገርም ኩነታት፣ ቻይና ሲ ብዙሕ ግዜ ዓሚቕ ዘተ ምስ ጀርመን ክትገብር ድልውነት ብምርኣያ ሲ ዘገርም ኩነታት እዩ እናበለ ይገልጾ ኣሎ። ስለምንታይ ከምኡ ክኸውን ኣሎ? ቻይና ኣሜሪካ እንታይ ከም ትደሊ ዘላ ጽቡቕ ገይሮም ተረዲኦሞም ስለ ዘለዉ እዩ። ስለዚ ኣብቲ ንሳቶም ዝኳዓትሎም ጉድጓድ ክኣትዉ ይደልዩን እዮም ዘለዉ። እንታይ እዮም ዝደልይዎም ዘለዉ? ቻይና በቲ ኣሜሪካ ትገብሮ ዘላ ወጥሪ ትፈጥሮ ዘላ ወይ ህልኽ ትፈጥሮ ዘላ ኣብ ከም ናቶም ህልኻት እዮም። ኪዱ በዓልኩም ደይ ንስኹም ናይ ኣሜሪካ ልኡኻት ኢኹም፣ እንታይ ክትገብሩልና ገለ ክብልዎም ዘይኮኑስ፣ ኖ፣ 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 ንሕና ንነፍሲ ወከፍ ሃገር ኣሜሪካ ክንዲ ምንታይ ኣንጻርና ተበግሶም፣ ንሕና ነቶም ሃገር ብክብሪ ምሳቶም ክንዘራረብ ክንፍትን ኢና ይብልዎ ኣለዉ። ስለዚ ነዚ መራሒ ናይ ጀርመን ብከምዚ ኣገባብ ተቐቢሎም ከዛርብዎ ከለዉ፣ እቲ መራሒ ከም ድሌቱ ናይ ኣሜሪካ ልኡኽ ዋላ ከሳልጥ ይኽእል እዩ። እቶም ኮርፖሬሽንስ ምስ መፂኦም ዘለዉ ግን ትዕዝብቲ ኣለዎም። ኦልሬዲ ቻይና ንቢዝነስን ንሽርክነትን ድልውነት ከም ዘለዋ ንዓለምና ትገልፀሎም ኣላ። ንጀርመን ጥራይ ዘይኮነስ ንዝኾነ ዝመፀ መራሒ ንኣፍ ደገ ናታ ንቢዝነስ፣ ንሽርክነት፣ ንሓበራዊ ስራሕ ድልውቲ ምዃና ብተደጋጋሚ ብክብሪ ተቐቢላ ተዛርባ ኣላ። እዚ ድማ ሓደ ዓቢ ለሰን እዩ። ብቅዓት ናይ መራሕትን ልቦናን ንቕድሚት ምጥማት ናይ መራሕቲ ናይ ቻይና ካብ መዓልቲ ናብ መዓልቲ ክንዲ ምንታይ ሚድያ ናይ ኣሜሪካ ከበላሽዎምን ዲክታተራት እዮም ከምዚ እናበለ ክፅይቖም ፍትን ኣሎ። ልቦና ናቶም ኣብ ነፍሲ ወከፍ ዓለም፣ ኣብ ናይ ዓለም ስቴጅ ክመፁ ከለዉ ልቦና ናቶምን ብልሒ ናቶምን ርድኢት ናቶምን ንዓለምና የርእይዋ ኣለዉ። ኣብ ናይ ኣሜሪካ መፈንጠራ ክኣትዉ ብፍፁም ከም ዘይደልዩ፣ ኣብ ስምዒት ክእትውዎም፣ ብእገዳ ገይሮም ተነፅሎ ክፈጥሩሎም ብዙሕ ይፍትንዎም ኣለዉ። ኣብ ነፍሲ ወከፍ ፈተነ ድማ ብፅቡቕ ኩነታት ኣንቢቦም ነቲ ኩነታት ፅቡቕ ገይሮም ተረዲኦሞ ንነፍሲ ወከፍ ዝተተኮሰሎም ተተቐቢሎም ናይ ሰላም ክቕይርዎ ይፍትኑ ኣለዉ። ንኣሜሪካ ግን ዋላ ንኣሜሪካ ንመራሒ ናይ ኣሜሪካ እውን ብክብሪ እዮም ተቐቢሎሞ። ነታ ናይ ትሬዠሪ መፅያ ዝነበረት እውን ብክብሪ እዮም ተቐቢሎማ። እቲ እንኮ ግን ኩሉ እሶም ዝብልዎም ዘሎ ናይ ኣሜሪካ ክቕበልዎ ይደልዩን እዮም። ምክንያቱ ኣንፃር ረብሓኹም ኪዱ ስለ ዝብልዎም ዘለዉ፣ ንክንስዕረኩም ሲ ኣንፃር ረብሓኹም ኪዱ ይብልዎም ኣለዉ። ሕጂ ስምዕዎም እቲ ዘረባ ናይ ጀርመን ክጠባበቕ ከሎ። Diverging. Politically, it's very obvious with China leaning towards Russia, but also leaning with closer ties towards North Korea and even Iran. So there are some friction. Then in terms of trade, China wants to keep Germany as an investor and also as a market and a trading partner. However, at the same time, Xi Jinping right now is doubling down on manufacturing, on excessive industrial policy and subsidies that basically threaten German So እንታይ እዩ ዝብል ዘሎ? ናይ ጀርመን በቲ ሓደ ወገን ዳርጋ ደስሕቕ ዓይነት ኢና ንርኢ ዘለና እቲ ዝብልዎ ዘለዉ። ንዘበናት ምሉእ ብሕሱር ነዳዲ ናይ ራሻ ካብ ዕዳጋ ንላዕሊ ብሕስር ዝበለ ወሲዶም፣ ተረዲኹም ኣለኹም? ነቲ ኩነታት ኣቀናቢሮም ደሞዝ ናይ ጀርመን ዝተሓተ ኣብ ኤውሮጳ ንዑ ተጠቂሞም ኣንፌር ኮምፒቲሽን የካይዱ ከም ዝነበሩ እዮም ዓለም ዝኸስዎም ነይሮም። ልክዕ ነታ ንሶም እሞ ከዓ ኦቨር ካፓሲቲ ካብ ዕዳጋ ካብቲ ቁጠባ ናቶም ዝበዝሕ መኻይንን ካልእ ኢንዱስትሪያዊ ንብረትን ኣፍርዮም ንደገ ሰደድ እናሰደዱ ቁጠባኦም ን20 ዓመት ምስ ዓበዩ ሕጂ እንታይ ይብሉ ኣለዉ? ነቲ ናቶም ሞዴል ቻይና ልዕሊኦም ስለ ዝበልሐት ቻይና ትገብሮ ዘላ መንገዲ መንግስቲ ስትራተጂ ገይሩ ነቶም ካምፓኒታት መደብ ይሕንፅፀሎም ይሕግዞም ስለ ዘሎ ድጎማ ይገብረሎም ስለ ዘሎ እናበሉ ዝም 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 ዝም። እዚ ኸ እንታይ እዩ? በጥ በለለይ ክብለፀካ ፖሊሲ ናይ ኤውሮጳ እዩ። ኣብ ነፍሲ ወከፍ ውድድር ነዚኣ ዘረባ እዚኣ ጥራይ ሲ ክንደይ ግዜ ኣምፂኦልኩም ኣሎ ፕሬዚደንት ኢሳያስ። ውድድር ዝበሃል ኣይፈልጡን እዮም፣ ወይ ከዓ ፌር ኮምፒቲሽን ማዕረ ብፍትሓዊ ውድድር ክንገብር ዝብሉ ሓሶት እዩ ዝብል። ሓንኪሎም ክሓልፉኻ፣ እግርኻ ሰይሮም ክሓልፉኻ እዮም ዝደልዩ እምበር ፌር ዝኾነ ኮምፒቲሽን ኣይደልዩን እዮም ክብል ከሎ ሓቂ እዩ። ቻይና ካብ ድሕሪት እያ መፅያ። ስለዚ ኩሉ ዘለዋ ፀጋታት ሕጂ እንታይ እዩ ዘጉርዖም ዘሎ ንዖም? እቲ ጀርመን ንዓመታት ብሕሱር ዋጋን ብፅፉፍ መንገድን ካብ ራሻ ትረኽቦ ዝነበረት ነዳዲ ባዕሎም ብዝፈጠርዎ ፀገም ንዑ እገዳ ስለ ዝገበሩ፣ እዚ ነዳዲ እዚ ድማ ካብቲ ዕዳጋ ዘሎ ብትሕት ዝበለ ዋጋ ቻይና ትገዝኦ ስለ ዘላ፣ ራሻ ብኸምኡ ገዚኣ ክሸጦ ስለ ዘዋፅኣ፣ ስለ ትሸጦ ዘላ፣ ቻይና ድማ ንዑ ተጠቂማ ምስቲ ብቅዓት ናይ ማኒፋክቸሪንግ ዘለዎም ኣብ ዕዳጋ ኣብ ኩሉ ሴክተር ከዓ እዩ፣ ኣብ ኩሉ ሴክተር ይሃርምዎም ስለ ዘለዉ ዓቕሎም ስለ ዝፀበቦም ዝሕዝዎን ዝገብርዎን ጠፊዎም ኣሎ። And this is amazing። ናይ ዓለምና ውድድር ቁጠባ ፅልዋ ናበይ ገፁ ይኸይድ ከም ዘሎ ኣብ ቅድሚ ዓይንና ክፍፀም ንሪኦ ኣለና። ንእሽተይ ክንሰምዓ ኢና። ሓደ ኮሜንቴተር ፅቡቅ ዝኾነ ኮሜዲ ሰሪሕሎም ኣሎ፣ ክንሪኣ ኢና ንሳ። Economy. So there's also some friction. So I would say really those structural issues are really very hard to overcome, and that is really the main topic of the meeting. Okay, Richard, What is going to be top of Scholz's list? Yeah, well, I think picking up on some of the points that Fabian just made there, I mean, he mentioned China's relationship with Russia. This is certainly a major concern for the Germans, in that they see China very much as kind of enabling Russia's war against Ukraine, which, of course, is dragging on and on. And last እንታይ እስከ ይብላ ኣሎ? ናይ ብሓቂ እቲ ሕፍረት ዝበሃል ጠፊ ይመስለኒ። ንሳቶም ሲ ጀርመን ሲ ንዩክሬን ኩሉ ዘለዎም እናሓገዝዋ ከለዉ፣ ልዕሊ 40 50 ቢልዮን ገንዘብ ሓጊዞማ ከለዉ፣ ኩሉ ኣፅዋራት ናቶም ዝነበሮምን ተለቂሖምን ካብ ኣሜሪካ ገዚኦምን ይህብዋ ኣለዉ ንራሽያ ንክስዕረሎም፣ ንፑቲን ንክተጥፍኣሎም ማለት እዩ። እሳ ጥራይ ግን ኣይኮኑ፣ ዓዲ እንግሊዞም፣ ፈረንሶም፣ ኣሜሪኮም፣ ካናዶም፣ ጃፓኖም ኩሎም ይሕግዝዋ ኣለዉ፣ ኮሌክቲቭ ዌስት ማለት እዩ። ግን ቻይና ድማ ብወግዒ ወታደራዊ ሓገዝ ዘይሓገዘታ ንራሻ፣ ንራሻ ትሕግዝዋ ኣለኹም፣ ንስኹም ስለ ትሕግዝዋ ዘለኹም እዮም ዝስዕሩና ዘለዉ። ስዕረትካ ዘይምእማን ማለት እዩ። ኩሉ ዝከኣለካ ንዩክሬን እናሃብካ ክትዕወት ስለ ዘይከኣልካ፣ ተገምጢልካ ብሕጎ መፂኻ ንቻይና ስለምንታይ ንራሻ ቴሌፎን ትሸጡላ ኣለኹም፣ ስለምንታይ ንራሻ ኤሌክትሮኒክስ ሓደ ሓደ ነገራት ትሸጡላ ኣለኹም፣ ንስኹም ስለ ዝሓገዝኩሞም እኮ እዮም ዝስዕሩና ዘለዉ ክብሉ ጀሚሮም ኣለዉ። እዚ ከዓ ሕፍረት ዘይምህላው፣ ስክፍታ ዘይምህላው ሓቆም እዮም። ከዓ ኣብ ምሉእ ዓለም ዝደለይዎን ዝበልዎን ይኾነሎም ስለ ዝነበረ፣ መድረኽ ናይ ዓለም ክቀያየር ከሎ ክወሓጠሎም ኣይከኣለን ኣሎ። ስለ ዘይተዋሕጠሎም ድማ እቲ ኣብ ውሽጦም ዝነበረ ኣካይዳ፣ እቲ ኣተሓሳስባ ናቶም በጮቕ እናበለ ክወፅእ ንሪኦ ኣለና። ነፍሲ ወከፍ ሰብ ድማ ካብኡ ክመሃር ኣሎ። ካብዚ ክንምሃር ክንክእል ኣለና። ምዕራባውያን ሃገራት እዚ ኩሉ ዝነበርዎ ደረጃ ምዕባለ፣ ምናልባት ካብ ሕጂ ድሕሪ ኣብ ገለ ኢንተርቪው ናይ ፕሬዚደንት ኢሳያስ ኣምፅኤልኩም ነይረ፣ ቻይና ድሕሪ 10 ዓመት ካልእ ሃገር እያ ክትከውን ክብል ከሎ ሎሚ ኮይና ኣላ ኦልሬዲ። ድሕሪ 10 ዓመት መድረኽ ናይ ዓለምና ኤሮጳውያን ኣብ ዲስካሽንስ ከመይ ኢሎም ክመፅኦም ንኽርእዮ ተሃንጥየ ኣለኹ ኣነ። ምክንያቱ ኩሉ ግዜ ንሕና ኢና ተሰማዕቲ፣ ንሕና ኢና በላሕቲ፣ ንሕና ኢና ፈላጣት፣ ንሕና ኢና ክኢላታት እናበሉ ንዘበናት ስለ ዝነበሩ፣ ሎሚ ግን ኣብ ቴክኖሎጂ የለውን። ኤሮጳ ብፍላይ ተቐዲሞም እዮም፣ የለውን። ኣብቲ ዕዱ ናይ ቴሌፎን ካምፓኒ ኣለዎም፣ ናይ ቴሌኮሙኒኬሽን፣ ናይ IT፣ ናይ ቴክኖሎጂ ካምፓኒ ኣብ ኤሮጳ የለን። ሲመንስ ዝበሃል ነይሩ፣ SAP ዝበሃል ኣሎ። እዚኣቶም ግን ካቲንግ ኤጅ ንቕድሚት ዝመፀ ቴክኖሎጂ ይኮኑን፣ ኣብ ኣርቲፊሻል ኢንቴሊጀንስ ኣብ ከምኡውን ገለ የለውን። ኣሜሪካ ኣለዉ ኦፍ ኮርስ፣ ኤሮፓ ግን የለውን፣ ተሪፎም እዮም። እቲ ዘለዎ ኢንዱስትሪ ኩሉ ድሕሪት ዘሎ ኢንዱስትሪ ኣብዚ እዋን እዚ፣ ወይ ድማ እዚ ናይ ባንኪንግ ናይ ገለ መለ ፋይናንሻል ኢንዱስትሪ ገለ ገለ ክትብል ትኽእል ኢኻ። ቱሪዝም ገለ ኣብታት ዘተኮረ እዩ። ሃርድ ኮር ቴክኖሎጂ ወይ ድማ ዓበይቲ ሴክተርስ ግን ከሲሮም እዮም። ሕጂ ድማ ጀርመን ሓንቲ ካብኦም ተሪፋ ዝነበረት እያ። ንሳ ድማ ብመኻይንን ብዓበይቲ ማሽነሪን፣ ንሳ ድማ ቻይና ሓደ ብሓደ ብምሉእ እቲ ሴክተርስ ዶሚኔት ጌራቶ ኣላ። ቻይና ዶሚኔት ጌራቶ ማለት ከዓ ንድሕሪ ሕጂ ተመሊስካ ከተርክቦ ኣይትኽእልን ኢኻ። ምክንያቱ ጀርመን 80 ሚልዮን ህዝቢ እዮም፣ ቻይና 1.4 ቢልዮን ህዝቢ እዮም። So there is no competition in here. ዶሚኔት እናገበሮም መመሊሶም ዶሚኔት እናገበሮም ክኸዱ እዮም። ንእሽተይ ንስማዓያ። Last time Scholz went to China, I was with him on that trip, and he extracted a statement from, or wording from Xi Jinping, which he saw as something of a positive, saying that you can't make threats with nuclear weapons. So this was interpreted as very much a kind of criticism of Vladimir Putin, who's used nuclear threats in the Ukraine war quite a bit. Recently, those threats are very much back. So I think that the Germans would be looking for So ብሓፈሻ እቲ ዋላ እኳ ናይ ቁጠባ ዓቢ ሽግር እንተለዎም፣ ኣተኩሮ ናቶም ግን ኣበይ ከም ዘሎ ትሪእዎ ኣለኹም። መመሊሶም ኣብቲ ናይ ፖለቲካ ንዩክሬን ዶ ንራሻ ዶ ንገለ ዶ፣ እዚ ወዲኻ ብሰላም ክፈትሕዎ ዝግብኦም፣ ብሰላም ክፍታሕ፣ ንቻይና በጃኹም ንራሻ ናብ ሰላም ንክትመፅእ ድፍዋ ክንዲ ዝብሉ፣ ኣብ ውግእ ንክንስዕራ ንራሻ ሲ ተሓባበሩና እዮም ዝብልዋ ዘለዉ። ቻይና ከዓ ኦኬ ኢላ ስሒቃ እያ ትእለዮም ዘላ። ምክንያቱ ምስ ራሻ እዩ ዘዋፅኦም ቻይና። እዚኣቶም ሲ ምስ ኣሜሪካ ኮይኖም ከጣቅዑ ክውዕሉ ከም ዘለዉ ይርእይዎም ኣለዉ። ከይዶም ድማ ኣብ ገዛኻ መፂኦም ድማ ንራሻ ክንስዕራ ተሓባበሩና ከዓ ይብሉኻ። ስክፍታ የለ፣ ሕፍረት የለ፣ ገለ የለ። But again እዚ እቲ ሪያሊቲ ናይ ዓለምና፣ ንዘበናት ኣብ ስልጣን ተነይርካ ከምዚ ዓይነት ስምዒት ከም ዝስምዓካ። ክምለሳ እዛ ቪድዮ ግዜ እንተረኺበ፣ ምክንያቱ ኣገዳሲ ሓበሬታ ስለ ዘለዋ። ግን ሓደ ኮመንተተር ብዛዕባ እዚ ጉዕዞ እዚ ዝበሎ እስከ ንስማዕ። Just flew into China. His name is Olaf, like the snowman in Frozen. He's not quite as cuddly, sorry. Olaf Scholz is the leader of Germany, and he's in China to do some tough talking, the media says. But I'll tell you the real story. It's actually pretty interesting. On the surface, Germany looks as obedient to the US as, say, the UK, which is mega cringy and obsequious. So እንታይ ኢና ንርኢ ዘለና? ጀርመኒ ኣብ ነዊሕ እዋን ኣብ ዝሓለፈ ዓመታት ናይ ኣሜሪካ ዘረባ ኣይትሰምዖን እያ ነይራ። ኩሉ ግዜ እንታይ እዮም ዝብለዋ? ብፍላይ ኣንጌላ ሜርከል ሓያል ቡንድስካንስለሪን ወይ ከዓ ቻንስለር ናይ ጀርመን ዝነበረት፣ ንኣሜሪካ እናጣቅዐት ሕራይ እናበለት ስራሓ ግን ንረብሓ ጀርመን ጥራይ ነይሩ። ስለዚ ምስ ፑቲን ምስ ራሻ መመሊሶም ዕምቆት ዘለዎ ዝምድና ይገብሩ ነይሮም። ምክንያቱ ክልተ ዕላማ ኣለዎም። ነዳድን ጋዝን ካልእ ተፈጥራዊ ሃብትን ብሕሱር ይረኽቡ ነይሮም። ካልኣይ ድማ ራሻ ዓቢ ዕዳጋ እዩ። ስለዚ ጀርመን ካምፓኒታት ናቶም ድማ ከም ድሌቶም እዮም ዝዕንድርሉ ነይሮም። ስለዚ ኣሜሪካ ነዚ ክትብትኖ ከም ትደሊ ዘላ ትፈልጦ ነይራ። ብዙሕ ግዜ ሕራይ ኣጆኹም ምሳኹም ኣለና እናበለት ምስ ቻይና ምስ ራሽያን ዝነበሮም ዕምቆት ናይ ዝምድና ላዕሊ እዩ ነይሩ። ኣብ መወዳእታ ግን ኣሜሪካ ባግ ኣቢላ ነታ ቢንቶ ሰይራታ። እዚ መራሒ እዚ ምስ መፀ ድማ ነታ ዝተሰብረት ቢንቶ ክንዲ ዝፅግን ዝፍትን መመሊሱ ኣብ ምስባራ ብዝለዓለ ናህሪ ይሰርሕ ኣሎ። ሕሉፍ ሓሊፉ ኣብ ገለ ፖይንት እንታይ ኢሉ ነይሩ እዚ ኦላፍ ሾልስ፣ ኡላፍ ሾልስ እዩ ዝበሃል ሕጂ ዘሎ ቻንስለር፣ እቲ ጋዝን ነዳድን ካብ ራሻ ዝመፀና ዝነበረ እኮ ራሻ ከልኪላትና እምበር ንሕና ኣይኮናን ተሓሲምና ኢሉ። ሕሉፍ ሓሊፍዎ ማለት እዩ። ስለዚ ኣብዚ እዋን እዚ እቲ ንነዊሕ እዋን ኣሜሪካ ሕራይ እናበሉ ስርሖም የሳልጡ ነይሮም። በዓል ዓዲ እንግሊዝ ሕራይ ንኣሜሪካ ኢሎም ቁጠባኦም ካብ ቀደም ከልምስዎ ጀሚሮም። ጀርመን ግን ሕራይ እናበለት ሕርይ ኣቢላቶም ነይራ። መወዳእታ ግን ነቲ ዝምድና ፈርከሽ ኣቢሎሞ ኣብዚ ሕጂ ዘላቶ ሽግር እትዮም ኣለዉ። ግን ሕጂ ዘሎ መራሒ ጠቕላላ ንረብሓ ናይ ጀርመን ይሰርሕ ከም ዘየለ እዩ ዝንገር። ንቐፅል ንስማዓዮ ሕጂ ከመይ ክብሎ እዩ እዚ። But talk to German business people and look at the data, and we see a completely different story. In fact, three different stories. Now, it's been widely reported that Germany, like the UK, said yes to US instructions. Everybody must stop using Huawei equipment now. UK obeyed, and that has the worst performing internet in Europe by miles. Germany also said yes, but has delayed taking action. So ሓደ ካብቲ መርኣያ ናቶም ኣብቲ ግዜ ህዋወይ ዝበሃል ካምፓኒ ናይ ቴክኖሎጂ ኣብ 5G ንቕድሚት ምስ መፀ ኣሜሪካ እንታይ ገይራ? ዓለቕ ስለ ትፈልጥ ኩሉ ግዜ ወይ ብኸምኡ ስለ ትነብር እዚ ምስ መንግስቲ ናይ ቻይና ርክብ ኣለዎ፣ ናይ ስለያዊ ሓበሬታ ኣለዎ፣ ገለ ዝኾነ ጭብጢ ዘይብሎም ክሳብ ሕጂ ጭብጢ ከቕርቡ ይከኣሉን። ከምኡ ኢሎም ነዛ ካምፓኒ እዚኣ ኣጊዶማ፣ ነተን ቀንዲ መሻርክቶም ድማ ንበዓል ዓዲ እንግሊዝ ገለመለ ደፋፊኦም ከም ዝእግድዋ ገይሮማ። ኣብ ቴክኖሎጂ ንድሕሪት ተሪፎም እንግሊዝ ንባዕሎም። ጀርመን ግን ሕራይ ክንሪኦ ኢና ዶ ገለ ዶ እናበሉ ኩሉ እቲ ትሕተ ቅርፂ ናቶም ምስ ናይ ቻይና ርክብ ስለ ዝነበሮ፣ ምስ ቻይና ርክብ ኣለዎም ጥራይካ ዘይኮነ ኣብ ቻይና ድማ ብዙሕ ንብረት ስለ ዝሸጡ ነቲ ናይ ውሑድ ካምፓኒታት ናይ ቻይና ኣብ ጀርመን ዘሎ እንድሕር ከውፅዎ ጀሚሮም፣ ቻይና ድማ ብኔው ኣንፃር ስጉምቲ ተወሲዳ ጀርመን ክስሕና ስለ ዝኾነት ፈሊጦም ትም ኢሎም ነይሮም። ክሳብ ሕጂ ድማ እቲ ቴክኖሎጂ ናይ ህዋወይ ካልእ እውን ናይ ቻይና ኣብ ጀርመን ኣሎ። ስለዚ ጀርመን ብኣፎም ሕራይ እናበሉ ሕርዮም ኣቢሎሞም ነይሮም ክሳብ ኣብዚ ቀረባ። ሕጂ ስምዕዎ ኣብዚ፣ እዚ ሓደ ካብኡ እቲ መንፀባረቒ ናይቲ ዝበሃል ዘሎ ኣርጊመንት ወይ ከዓ ስነ መጎት እዩ። For a year, then another year, then another year. 5 years have passed and Germany is still using Huawei equipment. And its internet works really well. So the US is not happy with Germany. But it gets worse. Car wars are beginning. Recently, a US official showed a group of German business people a picture of a large ship carrying Chinese electric vehicles towards Europe. Oh no, what do we do now, that man? The US was using its favorite tool, which is fear-mongering. But the Germans just shrugged. Why? Probably because US officials were unaware that German business people already have a deep relationship with the Chinese car sector. Fully 50% of Volkswagen's So እቲ ካልኣይቲ ትሪክ፣ እታ ቀዳመይቲ ትሪክ ገጢሞማ፣ ሕራይ እናበሉ ሕርዎም ነይሮም ኣብ ቴክኖሎጂ፣ ምክንያቱ ነቲ ናይ ቻይና ቴክኖሎጂ መተካእታ ስለ ዘይነበሮም። ካልኣይ ድማ ሕጂ ብዚ ቀረባ ዓመታት ኣብዚኣ 2023 24 ቀንዲ ዘተኩሩሉ ዘለዉ ኣሜሪካ ኤሌክትሪክ ካርስ ናይ ቻይና ከጥፍኣኩም እዩ፣ ነቲ ናትኩም ፎልክስቫገንኩም ዶ BMW ናትኩም ዶ ዋላ መርሴዲስ ናትኩም ኦፔል ናትኩም ክኣልይዎ እዮም እናበሉ ናይ ኣሜሪካ ሚድያ ብዙሕ መናውራ ክገብሩ ጀሚሮም። ቻይና ግን፣ ጀርመን ግን ዋላ እኳ እቲ መንግስቲ ናቶም ምሶም የጣቅዕ እንተሎ እቶም ኮርፖሬሽንስ ኣብ ቻይና ዲቕ ውሽጢ ዝኣተወ ዝምድና እዩ ዘለዎም። ዋላ ኣብተን ኤሌክትሪክ ካምፓኒስ ዝበሃላ ዘለዋ ናይ ቻይና ኣብኡ ወፍሪ ኣለዎም፣ ሽርክነት ኣለዎም። ስለዚ ንሓፂር ግዜ ክሳራታት ከጋጥሞም ክኽእል ይኸውን እዩ፣ ግን ነተን ካምፓኒታት ኣብኡ ዘለዋ ንገሊአን ገዚኦም ካብ ገሊአን ኣዳፕት ገይሮም ናይ ጀርመን ካር ኢንዱስትሪ ኣብ ንውሕ ዝበለ ግዜ ብራንድ ስለ ዘለዎም ክምለሱ ይኽእሉ እዮም ዝብል እምነት ኣሎ። እቲ ሕቶ ግን እዚ ሕጂ ዘሎ መርሕነት ናቶም ነቲ ዘሎ ፀገማት ሸፋፊኑ ዓራርዩ ነቲ ሽርክነት ኣሕይሉ እንድሕሪ ከይዱ እዩ እምበር፣ ከምዚ ኣሜሪካ ትገብሮ ዘላ፣ ምስ ቻይና ዘለኩም ንግዲ ዕፀዎ ገለ እንድሕሪ ዕፅዮሞም ጀርመን ረኹመሽ ክትብል እያ። ምክንያቱ እቲ ዝዓበየ ዕዳጋ ናታ ንኣብነት ፎልክስቫገን ስምዕዎ ሕጂ ክንዲ ምንታይ መክሰብ ኣለዎ። Global sales go to a single place, China. Yeah, 50%. Firms are building relationships with 50% ናይቲ ፎልክስቫገን ዝበሃል ዕዳጋ ናቱ ናይ ዓለም ለኸ ኣብ ቻይና እዩ። ስለዚ ካብዚ እንድሕር ኣትሪፍካዮም እንደገና ድማ ዓቢ ክብሪ ኣለዎም። ቻይናውያን ነቲ ናይ ጀርመን ብራንድን ንብረትን ክብሪ ኣለዎም፣ ይፈትውዎ እዮም፣ የኽብርዎ እዮም። ስለዚ እቲ ዕዳጋ ኣገዳስነት ኣለዎ። ካብዚ ክወፁ ድማ ሓደጋ እዩ ንዓታቶም እናበለ እዩ ዝገልፅ ዘሎ። እዚ ከዓ ኩሉ እቲ ድራማ እናተረዶም ይኸይድ ኣሎ። ግን ምናልባት it will be a little bit too late. The Chinese car makers like BYD, NIO, Geely. One German supplier, ZF Friedrichshafen, is cutting jobs in Germany and offering jobs in China. The FT reported that recently. Now, there's a third thing that doesn't get reported. So እዚ እቲ መርኣያ ንሪኦ ዘለና ኩነታት እዩ። ሕጂ ካብ ናይ ጀርመንን ናይ ቻይናን ዋላ እኳ ንዓለም ሙሉእ ዝፀሉ እንተኾነ ውፅእ ኢልና እስከ ናብ ብሪክስ ክንከይድ። ኩሉ ግዜ እቲ ሄድላይን ናተይ ኣብዚ እዋን እዚ ዘሎ መዓልታዊ እንታይ ይወፅእ ኣሎ? መዓልታዊ ሓደ ኣርባዕተ ሓሙሽተ ዓይነት ሓደሽቲ ምዕባለታት ምስ ብሪክስ ዝተሓሓዝ ይወፅእ ኣሎ። እዚኣ ሕጂ ይወፅእ ኣሎ። Cryptocurrency for global trade, not US dollar BRICS member Russia is looking to accept cryptocurrencies to settle cross-border trade transactions and not the US dollar. Russia is advocating to receive payments in cryptocurrencies as the country faces economic sanctions by the US. ራሽያ ሓንቲ ዓባይ ኣብነት ንኤርትራ እያ። ምኽንያቱ ኣብ ዓለም ኣብ ታሪኽ ዝለዓለ እገዳ ዘለዋ ሃገር ካብ ኣሜሪካን ካብ ኤውሮጳን ካብ ካልኦት ዓለማትን ራሽያ እያ። ሓያል እገዳ እናሃለዋ ቁጠባ ክዓቢ ዝኸኣለ ድማ ሓንቲ እሳ እያ። ስለዚ እንታይ ትብል ኣላ ራሽያ? ንዶላር ገዲፍና ምናልባት ናይ ቻይና ባጤራ ናይ ህንዲ ባጤራ እንተወሲድና እውን ሪስክ ስለ ዘሎ ክሪፕቶ ከረንሲ ዋና ዘይብሉ ባጤራ ወሲድና ቢትኮይን ድዩ ካልእ ወሲድና ብሎክቼን ተጠቂምና ንግዲ ክንገብር ኣለና። ስለዚ ነዳዲ ናተይ ክትገዝኡ ከለኹም ክሪፕቶ ከረንሲ ጌርና ብብሎክቼን ትራንስፈር ክንገብር ንኽእል ኢና። ዶላር ኣብ መንጎና ይንእትዎ። ስለዚ ንዶላር ንምእላይ ራሽያ ኩሉ ዓይነት ተኽእሎታት ንኽትጥቀም ድልውነት ከም ዘለዋ ንዓለም ትነግር ኣላ። ራሽያ ድማ ብዙሕ ጸጋታት እኽሊ ድዩ፣ ወርቂ ድዩ፣ ነዳዲ ድዩ፣ ጋዝ ድዩ፣ ዩራኒየም ድዩ፣ ኩሉ ጸጋታት ካብ መሬት ክወፅእ ዝኽእል ዘለዋ እያ። ነጋዲት ናቱ ስለ ዝኾነት ሃገራት ድማ ክንዲ ምንታይ ኢንዱስትሪ ኣለወን ገለ ነዚ ጥረ ነገራት ስለ ዘድልዮም እዚ ጥረ ነገራት ካብ ራሽያ ዝመፅእ ድማ ኣክንዲ ብዶላር ብካልእ ባጤራ ክትገዝኦ ትኽእል እንተድኣ ኮንካ፣ ብናይ ቻይና ክትገዝኦ ትኽእል እንተኮይንካ፣ ብክሪፕቶ ከረንሲ ክትገዝኦ ትኽእል እንተድኣ ኮንካ፣ ነተን ሃገራት ሞር ናፅነትን ሞር ሓይልን ክበን ይኽእል እዩ። ኣብ ነዊሕ ግዜ ድማ ዓቢ ዓወት ከምፅኣለን ይኽእል እዩ ዝብል ርድኢት እናመፀ ይኸይድ ኣሎ። ስለዚ ኩልና ክንጥንቀቐሉ ዘለናን ከነስተውዕለሉ ዘለናን ክንፈልጦ ዘለናን እዩ። ናይ ሆፕ እቲ ንእሽተይ ወለዶ ፅባሕ ንግሆ ተረካቢ ሃገር እውን ስለ ዝኾነ ነዚ ነገራት እዚ እናፈለጠን እናስተውዓለሉ እንተኸይዱ ንስኻ እውን ብግልኻ ንነብስኻ ክሪፕቶ ከረንሲ ከም ኣልተርናቲቭ ከም ምርጫ ክትጥቀመሉ ክትክእል ኣለካ። ሓደ ናይ ኢንቨስትመንት ኣሰት እዩ። ገንዘብካ ክንዲ ብወረቐት ብኢንፍሌሽን እናተበልዐ ዝኸይድ ንስኻ እውን ቁጠባኻ ኣብ ምስ መፃኢ እናዓበየ ከም ዝኸይድ ክትጥቀመሉ ትኽእል። ልዕሊ ኩሉ ድማ ብዓይኒ ቁጠባ ክትሪኦ ከለኻ ልዑል ኣገዳስነት ክህልዎ እዩ፣ ሓርነት ንኽበካ ማለት። Bank of Russia announced early this month that it will push cryptocurrency payments with other countries for trade settlements. Elvira Nabiullina, the governor of the Bank of Russia, confirmed that the country will launch cryptocurrency payments in an experimental style. All precautions and dangers will be monitored during the experimental process. So እንታይ ንርኢ ኣለና? ዓለምና ብዝቐልጠፈ ፍጥነት ወይ ከዓ ስፒድ ኣብ ትቅየረሉ ዘላ ራሻ ከምኡ ድማ ብሪክስ ብፍላይ ራሻን ቻይና ነቲ ቅልጣፈ መመሊሰን ነዳዲ ይውስኻሉ ኣለዋ። ስለዚ እቲ ፍጥነት ኣሜሪካ ዲስትራክትድ ኮይና ከላ ኣብ ውግእ ኣብ ዕግርግር ኣብ ካልእ ፀገማት ከላ ነቲ ኩነታት መመሊሶም ነዳዲ ይህብዎ ኣለዉ። እዚ ድማ ንብዙሓት ሃገራት ዓቢ ተስፋ ክህበን ዝኽእል ካብቲ ዘሎ ሽግር ወፂአን ናብ ፅቡቕ ነገር ንኽጥምታ ነቲ ዕድል ድማ ክጥቀማሉ። ብፍላይ ራሻ እዚ ዓመት እዚ ፕሬዚደንት ናይቲ ኣብ ብሪክስ ስለ ዘላ ኣብ መወዳእታ ናይዚ ዓመት ኣብ ወርሒ 10 ኣቢላ ናይ ብሪክስ ዋዕላ ክትገብር ከላ ነዚ ፔይመንት ሲስተምን ነዚ ሕጂ ተብሎ ዘላ ኣብ ጣውላ ክትቅርቦ ምዃና ትደፍእ ዘላ ሃገር እያ። ኮለ ጌና ግን እሱ ከይመፀ ከሎ እውን እቲ ኣንፃር ዶላር ወይ ከዓ ካልእ ባጤራታት እናተጠቀምካ ንንግዲ ቀፃሊ ቀፃሊ ዝዝረበሉ ዘሎ እዩ። ሃገራት ድማ ብክፉት ማዕፆ ወይ ከዓ ብሓጎስ ዝቕበልዎ ዘለዋ እየን። ምክንያቱ ኣብ ዶላር ዲፐንድ ዝገበረ ንኣሜሪካን ነተን መሻርክታን ጥራይ ዘርብሕ እምበር ንካልኦት ሃገራት ዝኾነ ይኹን ረብሓ ኣይነበረንን። ስለዚ ሓደ ዓቢ ሪስክ ዘለካ ምስኦም መምስ ተጎነፅካ ገንዘብካን ገለመለኻን እናሓዙ ከም ድሌቶም ክፃወቱልካ ዝገብር ዝነበረ ገዲፍካ ኩልኻ ብማዕረ ክትዋስኣሉ ትኽእል፣ ንኩልኻ ከርብሕ ዝኽእል፣ ንኩልኻ ናፅነትካን ልኡላውነትካን ንኸተኽብር ክገብረካ ዝኽእል ምርጫ ካብ ቀደም እውን ክስራሓሉ ነይርዎ እዩ። ግን እዛ ዓለም ንነብራ ዘለና ድሕሪ ካልኣይ ኲናት ዓለም ኣሜሪካ ንዕብለላኣን ንረብሓን ክሰልጣ ከም ዝኽእል ገይራ ዝፀረበታ እያ። ኩሉ እቲ ፋይናንሻል ኣርኪቴክቸር ድማ ነዚ ናይ ኣሜሪካ ዕብለላን ዶሚኔሽንን ንኸንፀባርቕን ንዕኡ ንኸውሕስን ዝተገበረ እዩ። ካብኡ ፍሕት ንዝበለ ድማ ብዝተፈላለየ ጠቐነ እናገበርካ እናቐንፀልካ እናኣለኻን ብዙሓት መራሕቲ ናይ ሃገራት እቲ ሊስታ ብዙሕ እዩ። ነዚ ናይ ኣሜሪካ ናይ ዶላር ዕብለላ ዘዝፈተኑ ሃገራት ብፍላይ ኣዝየን ዓበይትን ዘይኮና ከም ኢራቅ ድዩ ሊብያ ድዩ ሱርያ ድዩ ካልኦት ሃገራት ኩላቶም እናቐንፀልካ እናኣለኻ ነቶም መራሕቲ ድማ ናይ ዲሞክራሲያውያን ሃገራት ተኮይኖም ድማ ኣብ ስልጣን ከም ዘይመፁ ወይ ድማ ካብ ስልጣኖም እንተስ ብዕልዋ እንተስ ብፍትወት ኢቭን ንመራሕቲ ናይ ኣሜሪካ እቲ ናይ ኣመፃፅኣ ናይ ዶላር እቲ ናይ ሰንትራል ባንኪንግ ታሪክ ተንቢብካዮ ብዙሓት መራሕቲ ናይ ኣሜሪካ ነቲ ኣካይዳ ናይቲ ሲስተም ነቲ ናይ ባንኪንግ ሲስተም ዘዝተቃወሙ ኣብ ስልጣን ፖለቲካ ከም ዘይህልዉ እዮም ዝግበሩ ነይሮም። ምናልባት ኣብ ካልእ ግዜ ክንገብሮ ኢና። ንኸይድ ናብ ኣፍሪካ ሕጂ። ኣብ ኣፍሪካ ክልተ ነጥብታት ክንርኢ ኢና። መጀመርያ ናብ ቀርኒ ኣፍሪካ ቅድሚ ምምፃእና ኣብዚ ሓንቲ ሪፖርት ንስማዕ። ፕሊስ ላይክ ግበሩ፣ ሰፖርት ግበሩ። ከም መሰጋገሪ ግን ቁርብትለይ እዚኣ ሙዚቃ ክንሰምዕ ኢና። እንታይ ምዃና ትርጉም ኣይፈልጣን እየ፣ ንገሩኒ ኢኹም። ብእንታይ ቋንቋ እዩ? ምናልባት ብደውየት ድያ ሳሆ ድያ ኣይፈለጥኳን። እቶም ትፈልጥዋ ግደፉለይ። ጥዕምቲ ደርፊ ኮይና ስለ ዝረኸብኳ ናብዚ ከቕርባ መሪፀ። ንኩሉ ቋንቋታት ናይ ኤርትራ ኣንፎርቹነትሊ ኣይፈልጦን እየ ክሳብ ሕጂ። ኣብዚ ኣጋጣሚ ድማ ከይሰገርኳ ክሓልፍ ዝደሊ፣ ኣብ ዝሓለፈ ቪድዮ ናተይ ንዶክተር ላይነሽ፣ ዋዕሮ ተጋዳሊት ኤርትራ፣ ዓቢ ታሪኽን ጅግንነትን ዝፈጸመት ኣብ ሰውራ፣ ካብ ደገ ከይዳ ንሰውራ ዘበርከተት፣ ሎሚ ድማ ነቲ ናይ ሕክምና ናይ ስኒ ኣብ እንዳ ኩርያ ዘሎ ትመርሕ ዘላን ብዙሕ ወለዶ፣ ሓድሽ ወለዶ ክኢላታት ናይ ሕክምና ዘፍረየትን ሽማ ስለ ዝተጋገኽዎ ወይ ጽቡቕ ገይረ ስለ ዘይረቓሕክዎ፣ ነዞም ኩሎም ተዓዘብቲ ናተይ ይቕረታ ክሓትት ይፈቱ። ኣይፈልጣን ስለ ዝነበርኩ እየ። እታ ሽም ግን ሒዘያ ነይረ፣ ግን ጌጋ ሽም ክዛረብ ስለ ዘይደለኹ እየ። ኣጋጣሚ ከምኡ ገይረ ብዙሓት ጽሒፍኩምለይ፣ ክብረት ይሃበለይ። ዓብዪ ኮምፕሊመንት ድማ ነቲ ኩሉ ስራሕ ናይ ዶክተር ላይነሽ። ምናልባት እታ ቪድዮ ደጊመ ድሓር ከምፅኣልኩም እየ፣ ከይረሳዕኳ ከለኹ ክዝክራ ስለ ዘለኒ እየ። Now let's go to፣ ቅድሚ ናብ ሱዳን ምሕላፍና፣ let's go to this one. The coup in Mali back in 2020 appears to be waning. Opposition political parties and civil society groups, which had supported the coup back then, are now demanding a concrete transition date. The military regime had originally promised to hand over power by March 2024, but nothing has happened on that front so far. The situation isn't different in Burkina Faso and Niger, where the military governments there no longer talk of a transition after initially setting timelines. And in Guinea, a December 31st date. So እንታይ ንርኢ ኣለና? እዘን ሃገራት እዚኣተን ገሊአን 50 ዓመት፣ ገሊአን 60 ዓመት ናጽነተን ረኺበን፣ ዲሞክራሲ፣ ሓውሲ ዲሞክራሲ ነይርወን፣ ምርጫ ንገብር ነይርና፣ ገለ መለ። ንኣብነት ኒጀር ተወሲድካ ምርጫ ይገብሩ ነይሮም። ዘዝመፀ መራሒ ግን ንረብሓ ናይ ፈረንሳ ዘውሕስ ዝነበረ መራሒ ነይሩ። ሕጂ እቲ ህዝቢ ሰልችይዎ ነቲ ዝነበረ ስልጣን ኣልዮም ሓድሽ መድረኽ፣ ነቲ ናይ ፈረንሳ ምዝመዛ፣ ነቲ ናይ ፈረንሳ ናይ ካልኦት ሃገራት ምዝመዛ፣ ኣብ ኒጀር ተኮይኑ ድማ ናይ ኣሜሪካ እውን ውፅእ ኢሎም ካልእ መተካእታ ክገብሩ ምስ ጀመሩ ሓድሽ ድራማ ተጀሚሩ ኣሎ ሱዳን። እሱ እንታይ እዩ? እቶም ነቲ ስልጣን ዝኣለዩ ሰባሲ፣ ነቲ ዕልዋ ዝገበሩ፣ ነቲ መንግስቲ ናብ ዲሞክራሲያዊ ናብ ህዝቢ ከሰጋግርዎ ኣለዎም። ብሓውሲ ብሽም ህዝቢ ብሽም ዲሞክራሲ ዝመፁ መራሕቲ ዶ ኣይኮነን ንዘበናት ነታ ሃገር ኣብ ሓሸውየ ኣእትዮማ ነይሮም? I don't understand። ግን እታ ድራማ ኩሉ ግዜ ናይ ዲሞክራሲ፣ ንህዝቢ ዝኸውን መንግስቲ ዝብል ቃላት እቲ ሚድያ ናይ ምዕራብ ተጠቂሙ ነቲ ዘሎ ለውጢ ናብቲ ምዕራባዊ ሃገራት ክጥቀማሉ ዝኽእላ ረብሓ ንምምላሱ ዝግበር ፊልም እዩ። ምክንያቱ እንድሕር እቲ ዲሞክራሲ ወይ ዝኸድዎ ዝነበሩ መንገዲ ኣልበርት ኣንስታይን ዲፋይን ገይርዎ እዩ። እዚ ጽላለ ማለት እንታይ ማለት እዩ ኢሎም ምስ ሓተትዎ፣ ጽላለ ናይቲ ኩሉ ግዜ ትኸዶ መንገዲ እናኸድካ ወይ ነቲ ኩሉ ግዜ ትገብሮ ዝነበርካ እናገበርካ ፍሉይ ውፅኢት ክትፅበ ከለኻ ጽላለ ማለት ንሱ እቲ ዴፊኒሽን ናቱ ኢልዎ። ስለዚ እዞም ሃገራት እዚኣቶም እቲ ዲሞክራሲ ዝበሃል ዘሎ ፈቲኖሞ እዮም። ረብሓ ኣይፈጠረሎምን። ንመን እዩ ዘርብሕ ነይሩ? ንኣሜሪካን ንኤውሮጳን ንፈረንሳን እዩ ዘርብሕ ነይሩ። ስለዚ እሱ እንተኮይኑ ካልእ ምርጫ ዘይፍትኑ፣ ምናልባት ባዕሎም ኮሚተ ገይሮም ዘለዉ ነቲ ዝኸይድ ዘሎ ምዕባለታት፣ ነቲ ዝገብርዎ ዘለዉ ስራሕ ክሳብ ዝኾነ መንገዲ ዘብፅሕዎ ወይ መኣዝን ዘትሕዝዎ ንዝተወሰነ ግዜ እሶም ኣብ ስልጣን ክፀንሑ ኣለዎም። ለውጢ እኮ ሪስክ ክትወስድ ክትክእል ኣለካ። እዞም ሰባት እዚኣቶም ሪስክ ወሲዶም ነቲ ዝነበረ ሲስተም ቀይሮም ኣለዉ። ሕጂ ንክሰርሑ ዕድል ክትቦም ክትክእል ኣለካ። ኣብ ውሽጢ 2 ወርሒ ክቕይሩልካ ኣይክእሉን እዮም። እቲ ን40 ዓመት ዝቐፀለ መንገዲ ዲሞክራሲ ኢሎም ዝፀውዕዎ ኣይሰርሓልካ። ህዝብኻ ኣብ ድኽነት ኣሎ፣ መነባብሮኻ ኣብ ድኽነት ኣሎ። ስለዚ ሓድሽ ነገር ተፈተንካ እንታይ ፀገም ኣሎ? ስለዚ ሓደ ሓደ ግዜ ኣብ ኣፍሪቃ ዘሎ እቲ ኣተሓሳስባ ንሱ እዩ ሓደ ካብቲ ማእሰርቲ ናይ ኣፍሪቃውያን ክብሎ ይደሊ። ስለዚ እዛ ዘረባ ስልጣን ናብ ህዝቢ ምለስዎ፣ ናብ ህዝቢ ክመልስዎ ከለዉ ነቲ ስልጣን ከመይ ገይሮም ጅሆ ከም ዝወስድዎ ፅቡቅ ገይሮም ስለ ዝፈልጡ እዮም ከምኡ ዝብሉ። ሓልዮት ናይ ህዝቢ እንተዝነብሮም ነይሩ 40 ዓመት ህዝቢ ኣብ ድኽነት ፈፈው ክብል ከሎ፣ ኒጀር ብዙሕ ሃብቲ ዘለዋ፣ ህዝቢ ፈረንሳ 99 100 ካብ 100 ነዳዲ ልቺ ከም ድሌቱ እናተጠቀመ ከሎ፣ በቲ ዩራኒየም ናይ ኒጀር፣ ኣብ ኒጀር ግን 90 ሚእታዊት ልቺ እውን የብሎምን። ስለዚ እዚ ኩሉ ምዝመዛ ንዘበናት ቀፂሉ ዲሞክራሲ መፍትሒ ይምፅኣሎምን። እዚ ሓድሽ ወሲዶሞ ዘለዉ ስጉምቲ ንሓደ 4 ዓመት ክትቦ ኣለካ ግዜ፣ and then you see the results። ዝሓለፈ 60 ዓመት ድሕሸካ፣ ሕጂ ዘሎ 4 ዓመት ድሕሪ ፅቡቅ ኮይኑ ቀፅሎ። ምናልባት ነቲ ዘሎ ኩነታት ነቶም ምሁራትን ብቁዓትን ዜጋታት እናምፃእካ ነቲ ሃገር ንቕድሚት ክትወስዳ ትኽእል። ግን ስቕ ኢልካ ተዓሚትካ ዲሞክራሲ ጥራይ መፍትሒ እናበልካ 54 ሃገራት ናይ ኣፍሪቃ ኣብ ድኽነት ዘንብረን ዘሎ ሲስተም እንድሕር ኮይኑ፣ you need to be careful። ተዓሚትካ ምኻድ ኣብ ወላ ሓደ ከብፅሓካ ኣይክእልን እዩ። ንኸይድ ሕጂ ብሽም ዲሞክራሲ ዝወረደ ዕንወት እውን ናብ ሱዳን ገፅና ንመለስ። Germany and the European Union will push for more funding for Sudan. Do we know how they plan to do this, as well as France's expectation of the conference? Well, France's expectation of the conference is to try to move this crisis back up the international agenda, with the spokesman for the French Foreign Ministry saying we cannot let Sudan become a forgotten crisis. So they're going to try to use this conference to increase international awareness and increase the number of donations in terms of the human. So ሓንቲ ስእሊ ኣላ ኣብዚ እንተምፅኤያ ዩቱብ ስለ ዝፃባኣኒ ዘሎ ሓቂ ተውፅእ ዝሓይነቱ ስለ ዝኾነ እምበር ሓንቲ ስእሊ ኣላ። እሳ ድማ እንታይ እያ? ሃብቲ ናቶም ሰሪቕናሲ ካብቲ ዝሰረቕናዮ ሃብቲ 1 ፐርሰንት ከም ረድኤት ጌርና ምስ ሃብናዮም ተንበርኪኾም የመስግኑና ትብል ስእሊ ኣላ። ቀደም ተሳእለት ብፅሑፍ ዝተገበረት እያ። እቲ ኤውሮጳውያን ተጋቢኦም ንሱዳን ኣብ በይና ኣይንገድፋን ኢና ክንሕግዛ ኢና ክብሉ ከሎ ብድሕሪ መጋረጃ ሃብቲ ናይ ሱዳን ሃብቲ ናይ ኣፍሪካ ኩሉ ተጓሕጒሑ ናበይ ዝኸይድ ነይሩ ናብኦም እዩ። ቅድም ብመግዛእቲ ድሓር ድማ ብኢድ ኣዙር መግዛእቲ ማለት እዩ። ተገምጢሎም ሕጂ ተጋቢኦም ግን ክንሕግዛ ኢና። ሓገዝ ዘድልያ ዝነበረት ሃገር እቲ ምትእትታው ናይ ደገ ምውፃእ እዩ ነይሩ። ኢትዮጵያ ልክዕ ሕብረት ኤውሮጳን ካልኦት ሃገራትን ንሱዳን ክንሕግዝ ኢና ክብሉ ከለዉ ዕለት 17፣ ዕለት 16 ክሳብ 17 ድማ ኣብ ዩኤን ተኣኪቦም 17 ሃገራት ንኢትዮጵያ ስለ ኢትዮጵያ ገለ ክንገብር ኣለና፣ ብጥሜት ትውዳእ ኣላ። እተን ክልተ ዓበይቲ ሃገራት ንነዊሕ ዓመት ናጽነት ነይርወን ዲሞክራሲ ኣለወን ተባሂለን ዝረባ ዝነበራ መለመኒ ኮይነን ኣለዋ ኣብ ዩኤን። ንሱዳን ስለ ሱዳን ረድኤት ንግበር፣ ስለ ኤርትራ ተባሂሉ ይፈልጥን እዩ። ስለ ህዝቢ ኤርትራ ሓንቲ ግዜ ንሓግዞ ተባሂሉ ይፈልጥን እዩ። ስለ ህዝቢ ሱዳን 60 ዓመት ናጽነት ዝገበረ ሃገር ስለ ሱዳን ገለ ንግበር ይበሃል ኣሎ፣ ህዝቢ ብጥሜት ከይውዳእ። እቲ ዘይተገዝአ ሃገር ናይ ኣፍሪቃ ኢሉ ዝፍክር ጎረቤትና ኢትዮጵያ ድማ ስለ ኢትዮጵያ ገንዘብ ነዋፅእ፣ ሓደ ክንደይ ቢልዮን ገንዘብ ክንቦም ኣለና፣ እቲ ህዝቢ ብዓፀቦ ከይጠፍእ ይበሃል ኣሎ። እዚኦም እዮም ካብቶም ናይ ናፅነት ናይ ኣፍሪቃ ተመክሮ ኣለና፣ ምዕባለ ኣለና እናበሉ ንኤርትራ ከቋሽሹ ዝውዕሉ ዝነበሩ። ስለዚ ኤርትራዊ እንድሕር ኮይንካ ዘኹርዕ ብዙሕ ነገር እዩ ዘለካ። ምናልባት ሓሲምካ ክኸውን ይኽእል እዩ፣ ብዙሕ ሕማቕ ኣጋጢምና፣ ብዙሕ ሽግር ኣጋጢምና፣ ኣይለመናን። ግን እቲ ህዝቢ ኤርትራ ኣብ ኤርትራ ዘሎ እየ ዝብል ዘለኹ፣ ኣብ ደገ ዘሎ ካልእ ኣርእስቲ እዩ። ኣብ ኤርትራ ዘሎ ግን ነቲ ኩሉ ሕሰሙ ተፃዊሩ ከይዱ ኣይለመነን፣ ኣይተንበርከኸን። በታ ዘላቶ ቅጫ ምናልባት ቆሪሱ ከይተደረረን ከይተመስሐን ይሓድር ነይሩ ክኸውን ይኽእል እዩ። ዓለም ግን ብኸመይ እያ ትምዕብል? ተፀሚምካ ኣብ ዓድኻ ነኺስካ ነቲ ዘለካ ፀጋታት ክሳዕ ዝሓልፈልካ ለይትን መዓልትን ተሰሪሕካ ንዓኻ እዩ ዝሓልፈልካ። ዓለም ድማ ንዓኻ እያ ክብሪ ትህብ። ኤርትራ ድማ ትኸብረሉ ግዜ ካብ መዓልቲ ናብ መዓልቲ ንሪኦ ኣለና። ሕጂ ናይ ሱዳን ጉዳይ ነዊሕ ስለ ዝኾነ፣ እቲ ፀገም ናቱ ብዙሕ ስለ ዝኾነ፣ ረድኤት ክንባ ገለ ተባሂሉ ዝግበር ዘሎ ኩነታት እዩ። ምናልባት ግዜ ተረኺበ ክምለሳ እየ። ገለ ካብቲ ዓቢ ኣርእስቲ ዘሎ ኣብዚ ክንኣቱ ኢና። እሱ ድማ ኣብ ጉዳይ ናይ ኢትዮጵያ እዩ። ሓድሽ ውግእ ተኸፊቱ ከም ዘሎ እዩ ዝንገር ዘሎ። ለስና እቲ ሓይልታት ኣምሓራ ትንኮሳ መጥቃዕቲ ከም ዝኸፈቱ ኣመሓዳሪ ዞባ ደቡብ ትግራይ ኣይተ ሃፍቱ ኪሮስ ንቲኤምኤች ገሊጾም። እቲ መጥቃዕቲ ተመዛበልቲ ዞባ ደቡብ ትግራይ ውዕሊ ፕሪቶርያ ብምሉእነት ክትግበርን ናብ መረበቶም ብቕልጡፍ ክምለሱ ዝሓትት ሰላማዊ ሰልፊ ድሕሪ ምክያዶም እዩ። ንጸብጻብ መሰረት ኣብርሃ፣ ኣዲስ ኣለም ሓጎስ። እዚ ተጋሩ ከመይ ገይሮም ነቲ ሓበሬታ ጠምዚዞም ሓበሬታ የመሓላልፉ ከም ዘለዉ ንኽንፈልጥ ኢለ፣ ኣብ ልዕሊ ብጉዳይ ናይ ኤርትራ ንዓመታት ክጥምዝዝዎ ዝጸንሑ ሓበሬታ ሕጂ ድማ ኣብ ጉዳይ ናይ ኢትዮጵያ ምስ ኮነ ብጋህዲ ክንሪኦ ጀሚርና ኣለና። It's a very very interesting። ኣብ ውሽጣዊ ጉዳያቶም ክትሪኦም ከለኻ እቲ ባህሪ ናቶም ኣንጻር ኤርትራ ዝጥቀምሉ ዝነበሩ ኣብቲ ናይ ውሽጣዊ ጉዳያቶም እቶም ኣምሓራ እንታይ ይብሉ ኣለዉ፣ እቶም ትግራይ እንታይ ይብሉ ኣለዉ፣ እቲ ፈደራል መንግስቲ እንታይ ይብል ኣሎ። ሓደ ካብቲ ዘገርም ኩነታት ኣሎ። ከም ኤርትራዊ ንመጀመርያ እዛ ንዘበናት ልዕሊ ፍርቂ መዋእል እውን ልዕሊኡ እውን ንፖለቲካ ናይ ኤርትራ ብዝተፈላለየ መንገዲ ዓቢ ሽግር ትፈጥረሉ ዝነበረት ሃገር ኣብ ውሽጣዊ ኩነታታ እናተባልዐት ከላ ከም ኤርትራውያን ብደገ ኮይንና ክንሪኦ ዕድል ረኺብና ዘለና ኢና። እወ እቲ ካብኣቶም ዝመጽእ ዘሎ ሓዊ ክመጸና ከም ዝኽእልን ክሃርመና ከም ዝኽእልን ፍሉጥ እዩ። ግን እቲ ዝገብርዎ ዝነበሩ ኣንጻር ኤርትራ ኣብ ንሓድሕዶም ክገብርዎ ከለዉ ንሪኦ ኣለና። ሓደ ካብቲ ኣብዚ እዋን እዚ ክንመሃረሉ ዓቢ መድረኽ ከፊቱልና ዘሎ ድማ እዚ እዩ። መጀመርያ እዚኣ ራእይዋ፣ ቅድሚ ናብቲ ካልእ ምሕላፈይ ካብ ድሕሪት ተመሊስና ክንሪኦም ክንፍትን ኢና። እዚ እቲ ሕጂ ዘሎ ኩነታት እንድዩ። ጌታቸው ረዳ ኣብ ትዊተር ዘውፅኦ ዘሎ ክንርኢ ኢና። ቅድሚኡ ግን ገለስ ካብቲ ታሪኾም ንመለስ ዝብልዎ ዝነበሩ ምፍላጥ ታሪኽ ኣገዳሲ ስለ ዝኾነ። ኢና ንሕና እውን ሚሊሻና ኣዳሊና ኢና፣ ፍሉይ ሓይልና ኣዳሊና ኢና። ውግእ ክነትርፍ ኢና ተዳሊና። ክንዋጋእ እንተኮይንና ግን ክንስዕር ኢልና ድማ ተዳሊና ኢና። እታ ፊልም ትምጻእ ጥራይ እሞ ክንሪኣ ከመይ ምዃና ኢልካ ተብል። ስለዚ ትግራይ መዐንደሪት መድሕርቲ ኣይትኾንን፣ መቕበሪቶም እያ ትኸውን። እዚኣ ከዓ ክትፍለጥ ኣለዋ። ኣድሕኑና፣ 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 ኣድሕኑና። ዓቕሞም ከዓ ኣይፈልጡን እዮም። ዓቕሞም ፈጺሞም ኣይፈልጡን እዮም። ዝሓስብዎን ዘብልዎን ፋንታዝያ እዩ። እቶም ዘማኽርዎምን ዝእዝዝዎምን ካብኦም ይጎዱ። ዓዲ ሽሩም ታንክ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ? ኣብ ዓበትና ናብ ቋሕ ዘምስዓታ፣ ኣብ ዓበትና ናብ ቋሕ ዘምስዓታ። ኣይረኸብኩን ስኢነ መሰታ፣ ይከኣሎ ጸሓፍካያ ዛንታ። ይከኣሎ ጸሓፍካያ ዛንታ። ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛህላይ ማህላይ። ብሓቂ። ልሒስካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ እዮም ዝደልዩ በጻሓይ፣ ከምዚ ሕጂ ይደልዩ 1990 ዝነበረ ውግእ መንቀሊኡ ዶብ ኣይነበረን። ናይ ዶብ ውግእ ኣይነበረን። እዚ ሰበብ እዩ እቲ ናይ ዶብ ውግእ እምበር ኤርትራ ብሓይሎም፣ ሻዕብያ ማለት እዩ፣ ብሓይሎም ጠምዚዞም ፖሊሲታቶም ከተግብሩ ስለ ዝኸኣሉ እዩ። ሕዚ እውን እቲ ኲናት ምስ ሰራዊት ዝግበር ግጥም እዩ። ምስ ሰራዊት ዝግበር ግጥም፣ ምስ ጠቕላላ ናይ ኤርትራ ዓቕሚ ዝግበር ግጥም ስለ ዝኾነ ብቐጻልነት ክካየድ ዘለዎ እዩ። ክንዲ ዝወሰደ ግዜ ይውሰድ፣ ክንዲ ዝደልዮ መስዋእትነት። እዚ ናይ ሕዚ ውግእ እውን ስምላ እዩ። ሻዕብያ ናብ ኢትዮጵያ ዝኣትወሉ መንገዲ ምስ TPLF ንምንብርካኽ። እዞም ብዙሓት ኣትማን ኣቃጸሎም ኮብራ፣ ኣላይ ዝንዕቆ ንህዝቢ ኤሪትራ ኮብራ። እታ ቀደም ዝጀመራ ፖሊሲ ንምትግባር እዩ ናብ ትግራይ ኣትዩ። ሞኪሩ እውን ገይሩ እዩ እውን። ኣዕንዩ፣ ደፊሩ፣ ጨፍጭፉ፣ ኩሉ ኩሉ ካብ ኣብ መሬት ዘሎ ግፍዕታት ፈፂሙ እዩ ሻዕብያ። ስለዚ እዚኦም ዝኾነሉ መሬቱ እንተሒዝዎ ይሓዞ ትብል ልክዕ ኣብታ ናይ ዓንተዎ ዝበላኽዋ ናይ ወልቃይት ናይትን ባዕሉ ትጥርር ማለት እዩ። መን ይጠርሮ እዚ መሬት እዚ? ብስምምዕ ዝግበር እዩ። ዋላ እኳ ብኡ ተኣሚንካ እሺ ኣጀር ስምዕነት ተሳዒርና ኢና ስለዚ ንመልሰሉ እንተዝብል እውን መን ብሓባር ኢኻ ትጥርሮ፣ ብሓባር ኢኻ ከፊልካ እምበር ባዕሉ ሻዕብያ ቅልፅም ብወታደር ሒዙስ ካብዚ ኢና ተኢሉ ክጥርሮ ፈፂሙ ፈፂሙ ሕጋዊ እውን ኣይኮነን። ኣሰራርሓ እውን ክፍተት እዩ። ኣብይ ነዚ እዩ ዝድግፍ ዘሎ። ምክንያቱም ምስኦም እውን ክበኣስ ኣይደልን ዘሎ። ልዕሊ ኩሉ ግን ኣነ ዝመስለኒ እዚ ናይ ሰሜን ጉዳይ ናይ ትግራይ ይኹን ዋላ ናይ ኣምሓራይ ጉዳይ ኣይኮነን። ኣነ ዝሰምዖ ነገራት ኣሎ። ሓደ ኣኼባ ነይሩ ናይ ፓርትታት ኣብዚ ዓዲ ብዛዕባ ናይ ወደብ ጉዳይ ተላዒሉ። ወደብ ናይ ከረድኡ እዩ መፂኡ ሬድዋን ሒሶን ናይ በርበራ ጥቕሚ። So እንታይ እዩ ዝብል ዘሎ? ነቲ እግባይ ዘይበሃሎ ካልኣይ ግዜ ከም ፋይል ኣብ ቤት ፍርዲ ናይ ዓለም ክመፅእ ዘይግብኦ ኣርእስቲ ደምዳሚ መደምደምታ ዝተዋህቦ ብይን ናይ ዶብሲ ከም ብሓድሽ ኮፍ ኢልና ክንሕንፅፆ ኣለና እናበለ ከም ብሓድሽ ድራማ ንክሰርሕ እዩ ዝዛረብ ዘሎ። እዞም ሰባት እዚኣቶም ሕጊ ብኸመይ ከም ዝሰርሕ እውን ዝተረድኦም ኣይመስለንን። ብሕጊ ዝተዋህበ ብይን ጥሒስኩም ንዓመታት ኣብ መሬት ናይ ኤርትራ ኣብቲ ዘከራኽር ዘይኮነሲ ኣብ ዘየከራኽር መሬት ናይ ኤርትራ ኮፍ ኢሉ ሰራዊቶም ታንክታቱን መዳፍዑን ኣብኡ ገይሩ ይነብር ከም ዘይነበረ ሎሚ ተገምጢሎም ከምዚ ዝሓለፈ 20 ዓመት ከም ዘይነበረ ኣብ ታሪኽ ካብ ድቃሶም ቅድሚ ትማሊ ዝተበራበሩ እዮም ዝመስሉ። ኣብ መሬትና ኮፍ ኢሉ ኣሎ። ሰራዊት ናይ ኤርትራ ኣብ መሬቱ ኣብቲ ዝግብኦ ቦታ እዩ ኮፍ ኢሉ ዘሎ። እቲ ብይን ክወሃብ ከሎ ድማ ተሸምጊልኩምን ተረዳዲእኩምን ክትፈትሕዎ ስለ ዘይተኻኣለ እዩ እቲ ብይን ኩሉ እቲ መፅናዕቲ ዶኩመንት ናትኩም ምስ ኣቕረብኩም ዝወሃበኩም ዶብ እዚ እቲ ቦታ ተባሂሉ ድሕሪኡ ድማ ዲስካሽን የለን። ላይክ እግባይ ዘይበሃሎ ክበሃል ከሎ ነቲ ዝተዋሃበካ ብይን ክትውሕጦ እዩ ዘለካ። ክውሕጥዎ ስለ ዘይከኣሉ መጀመርያ ተቐቢልናዮ ተሓጒስና ኢሎም ሰለብሬት ገይሮም እዮም። ናይ ምትላል ኣመል ስለ ዘለዎም ግን ተገምጢሎም ይዛረቡ ኣለዉ። ብልመና ኣይገበሩን፣ ብክርክር ኣይገበሩን። ኣብ መወዳእታ ብሓይሊ እውን ስለ ዝተሳዕሩ ኣብ ሰለስቲኡ ዓውዲ ተሳዒሮም ከለዉ መልሓሶም ግን ክሳብ ሕጂ ኣይተሳዕረትን፣ ይቕፅሉ ኣለዉ። ሕጂ ነዚኣ ኣብ ብብዙሕ መንገዲ ክሪኣ ክፍትን እየ። ሓደ ግን ቅድሚ ናብኡ ምእታወይ እዚ ሕጂ ዘሎ ካረንት ሲቹዌሽን እሞ ንርኣዮ ክምለሳ ኢና። እዚኣ ብዙሕ ኣርስታት ስለ ዘለኒ እስከ ነዚኣ ንርአ መጀመርያ። አካባቢዎች የአማራ ብልጽግና አደራጅቶት የነበረው አስተዳደር ከስፍራዎቹ ለቆ መውጣቱ ተሰማ። ይህ የሆነው ደግሞ የብልጽግናና የህወሓት ፖለቲካዊ ውይይት ከተጀመረ በኋላ ነው። ባለፉት ተከታታይ ሳምንታት በአማራና ትግራይ አዋሳኝ አካባቢዎች የሚገኙትና አከራካሪ በሚል የሚገለጹ ስፍራዎችን በተመለከተም በአማራ ብልጽግና በኩል የተዋቀሩት አስተዳደሮች በመጀመሪያ ራያና አካባቢው፣ በመቀጠልም ወልቃይትና አካባቢው የሚገኙት እንደሚፈርሱም በብሔራዊ ኮሚቴው በኩል ከስምምነት መደረሱ የሚታወቅ ነው። So ሓደ ካብቲ ንጉዳይ ናይ ኢትዮጵያ ብመፅናዕቲ ናይ ኣሜሪካ እውን እንተኾነ ካብ ውግእ ክትወፅእ ኣይኮነትን እዛ ሃገር እዚኣ ንክብሉ ዝገበሮም እንተነበረ እዚ ዘይተፈትሐ ግርጭት ናይ መሬት እዩ። ሓደ ካብኡ እቲ ናይ ራያ ከባቢ፣ ናይ ወልቃይት ከባቢ፣ ናይ ሑመራ፣ ኩሉ እዚኦም ቦታታት እዚኣቶም ኣምሓራን ትግራይን ናይ ግዜ ሕቶ እምበር ኣብ ረፅሚ ክኣትዉ ምዃኖም ፍሉጥ እዩ ነይሩ። ስለዚ ኣብ ዝሓለፈ እዋን ብፍላይ ናይ ኣምሓራ ኤሊት ተጋሩ መጥቃዕቲ ይዳለዉ ኣለዉ፣ መጥቃዕቲ ይገብሩ ኣለዉ። ምስ ኣብ ዝሓለፈ ድማ ህወሓት ምስ ኣቢ ተራኺቡ ነይሩ። ፓርቲ ናይ ህወሓት ምስ ኣቢ ተራኺቡ ነይሩ። ኣብቲ ርክብ እንታይ ተዘራሪቦም ንእሽተይ ክንሰምዖ ክንፍትን ኢና። ምክንያቱ መበገሲ ናቱ ካብይ ነይሩ። እዚ ነገር እዚ ክስርሓሉ ዝፀንሐ እዩ። ኣቢ ድማ ኣበይ ቦታ ከም ዘሎ ብዙሓት ሰባት ይኸስዎ ኣለዉ እዮም። እዚ ኩነታት እዚ ህወሓት ወይ ካብ ዜሮ ተበጊሶም ኣይኮኑን እዚኦም ናይ ህወሓት መጥቃዕቲ ተኻይዱ ወይ ከምዚ ተኻይዱ ዝበሃል ዘሎ ካብ ዜሮ ዝተበገሰ ኣይኮነን። ቅድሚኡ እቲ ነገር እቲ ፈኸም ክብል ፀኒሑ እዩ። ናብ ከምዚ ክኸይድ ከም ዝኽእል ድማ ዝዝረብ ቀንዩ እዩ። እቲ ዝዝረብ ዝነበረ ናብ ተግባር ስለ ዝተቐየረ እዩ ሕጂ እቲ ኣዛራቢ ኮይኑ ዘሎ። ምናልባት give me a second, I'm going to give you እታ ቪድዮ እንተረኺበያ፣ እዚኣ እያ መስለኒ። መንጎ ፓርቲ ብልጽግናን ህወሓትን መቐለ ዝተጀመረ ልዝብ ኣብ ኣዲስ ኣበባ ብምቕጻል ምይይጥ ጀሚሮም። ፓርቲ ብልጽግናን ህወሓትን ኣብ መቐለ ዝጀመርዎ ልዝብ ብቐዳም ኣብ ኣዲስ ኣበባ ክቕጽል ብምግባር ምይይጥ ምክያድ ጀሚሮም ኣለዉ። ኣብቲ ዘካየድዎ ምይይጥ ኣብ መንጎ ፓርቲ ንፓርቲ So ኣብ መንጎ ህወሓትን ኣብ መንጎ ብልጽግናን ምይይጥ ተጀሚሩ ከም ዝነበረ እዮም ዝነግሩ ዘለዉ። እዚ እናተገበረ ከሎ ድማ ብኣለማጣ፣ በቲ ናይ ኣለማጣ ወይ ካራያ ዝበሃል ቦታ መጥቃዕቲ ተፈጺሙ ክበሃል ከሎ እንታይ ዓይነት ኢድ ከም ዘለዎ፣ ኣቢ እቲ ፈደራላዊ መንግስቲ ነቲ ፋኖ ዝበሃል ክስዕሮ ስለ ዘይከኣለ፣ ምናልባት ከምታ ቀደም ዝብልዋ ዝነበሩ ጌም ክፃወታ ዝኽእል ነዞም ክልተ ሓይልታት ንሓድሕዶም ከባልዖም ክኽእል ኣለዎ ኣብ ስልጣን ክፀንሕ እንተኮይኑ። ከምኡ ድማ ነቶም ተጋሩ ኣነ ይሃርመኩም እየ፣ ኪዱ መሬትኩም ውሰዱ፣ ሓይሊ እንተለኩም እንተኢልዎም፣ ሓይሊ ዘለዎም እቲ ብውዕል ፕሪቶርያ ዕጥቂ ክፈትሕ ኣለዎ ዝበሃል ዝነበረ እሞ ፈቲሕናዮ ኢና ተባሂሉ ትግባረ ናይ ፕሪቶርያ ብላብላ ዝበሃል ዝነበረ ዕጥቂ ከም ዘይፈትሑን ዕጥቆም ሒዞም ከም ዘለውን ዝገልጽ ኩነታት ኢና ንርኢ ዘለና። ስለዚ ኣብ መንጎኦም ዘሎ ዲስካሽንስ ኣብዚ ኣቢ ኣሕመድ፣ ኣብዚ ጌታቸው ረዳ ኣብ ትዊተር ኣስፊርዎ ነይሩ። እንታይ ኢሉ? እዚ ኣብ ደቡብ ናይ ትግራይ ዝብሎ ዘሎ፣ ኣብ እዚ ናይ ራያ ከባቢ ዘጋጥም ዘሎ፣ ኣለማጣ ከባቢ ዘጋጥም ዘሎ ኩነታት እዩ። ንዑ እንታይ ዝብሎ ዘሎ? እዚ ኩነታት እዚ ኣብ መንጎ ፈደራል መንግስትን ኣብ መንጎ ናይ ትግራይ ሓይልን ከም ዘይኮነ እቲ ዝግበር ዘሎ ተጻብኦ፣ ወይ እውን ኣብ መንጎ ትግራይን ኣብ መንጎ ኣምሓራን ከም ዘይኮነ መን ደኣ ይብል ኣሎ? እዚ ዝግበር ዘሎ ካልኦት ሓይልታት ካብ ውሽጣዊ ጉዳይ ናይ ትግራይ ኢኻ ክትብሎ ትኽእል፣ ነቲ ውዕል ፕሪቶርያ ንኸይትግበር ዝደልዩ ሓይልታት፣ እቲ ውዕል ፕሪቶርያ ክፈርስ ዝደልዩ ዘለዉ ሓይልታት ንሳቶም ዝህንድስዎ ዘለዉ እዩ እናበለ ኣብ ትዊተር ኣውፂዎ ነይሩ። ስለዚ the real or perceived differences to derail the rather cordial engagement። ስለዚ እቶም ፈደራላዊ መንግስትን እቲ ናይ ትግራይ ግዜያዊ መንግስቲ ትግራይን ዝኸድዎ ዘለዉ መንገዲ ንዑ ኣፍሪስካ ኩነታት ውግእ ንምጅማር፣ እዚ ድማ ኢሊት ናይ ተጋሩ ይዛረቡ ነይሮም እዮም። ህወሓት ዝበሃል ሓይሊ ካብ ፀወታ ፖለቲካ ንኸይወፅእ ውግእ ክጅምር ከም ዝደልን እቲ ውግእ ድማ ንዑ ኣብ ፖለቲካዊ ፀወታ ንክህሉ ዕድል ክቦ ከም ዝኽእልን መስርሕ ናይቲ ውግእ ተጠቂሙ ድማ ሓይሊ ከም ዘለዎ ኣርእዩ ድሮ ምስ ብልፅግና ክዘራረብ ከም ዝጀመረን ኣብቲ ዝርርብ ድማ ጌታቸው ረዳ ከም ዘይተሳተፈን ናይ ህወሓት ወከልቲ ዶክተር ደብረፅዮን መራሒ ናይቲ ህወሓትን ካልኦትን ከም ዝተሳተፉ እዩ ዝነግር ዘሎ። ስለዚ እንታይ ዝብል ዘሎ? ብዝተኻለ መጠን ነቲ ናይ ፕሪቶርያ ውዕል ንምትግባር ክንፅዕር ክንክእል ኣለና። እዚ ኩነታት እዚ ካብ ቁፅፅር ወፃኢ ተኸይዱ ነቲ ዞባ ነቲ ኢትዮጵያዊ ኩነታት ኣብ ሽግር ክእትዎ ከም ዝኽእል እዩ ዝነግር ዘሎ። እቶም ኢትዮጵያውያን ግን ኣምሓሩ ብፍላይ ነዚ ጌታቸው ረዳ ዝብሎ ዘሎ እዚ ድራማ እዚ ንሕና ክንቅበሎ ኣይንኽእልን ኢና። ምክንያቱ ህወሓት ዝበሃል ወይ ከዓ ኣብ ትግራይ ዘሎ ሓይሊ ሓድሽ ነገር ስለ ዘይኮነ ፅቡቅ ጌርና ንፈልጦ ኩነታት እዩ ብምባል ይምልስሉ ኣለዉ። ንመን ከተሽክዑ ስለ እቲ ህወሓት ዝበሃል ሓደ ምንጪ ናይ ዕግርግር ናይቲ ዞባ ምዃኑ ምንጋር ኣየድልየናን እዩ። እዚ ሕጂ ዝግበር ዘሎ ድማ ከመይ ጌርካ ነቲ ሃጓፍ ተፈጢሩ ዘሎ ተጠቒምካ ናትካ ፖለቲካዊ ኣጀንዳ ተሳለጥ ንዑ ንክትጥቀሙ ትፍዕርዎ ዘለኹም ስለ ዝኾነ ንዓና ሓድሽ ነገር ወይ ሓድሽ ብልሒ ኣይኮነን። ነዚ ድማ ተመክሮ ከም ዘለዎም ወይ ከዓ ኣፍልጦ ከም ዘለዎምን ሓድሽ ከም ዘይኮነ ንዓታቶምን ክገልፁ ይረኣዩ ኣለዉ። ብዙሓት ኣብቲ ኮሜንት ድማ ተመሳሳሊ መልስን ዘረባን ክህቡ ኢና ርኢና። So again ኣብ መንጎ ኢትዮጵያ ዘሎ ኩነታት ቀሊል ከም ዘይኮነን እቲ ዝኸይድ ዘሎ ኩነታት ናይ ኢትዮጵያ ድማ ብቐሊሉ ናብ ካልእ ዓብዪ፣ እዚ ኣብ ሱዳን ንሪኦ ዘለና፣ ኣብ ሱዳን ኣጋጢሙ ዘሎ ኩነታት፣ እዚ ሕጂ ሓደ ካብቶም ዝተቐትሉ እዩ። ኣብቲ ናይ ኣመሓዳሪ ናይቲ ወረዳ ናይ ኣለማጣ ኣመሓዳሪ ዝነበረ እዩ። ኣብቲ ግርጭት ዝተገበረ ከም ዝተቐተለ እዩ ዝንገር ዘሎ። ዝቐተሎ ድማ ምናልባት ምስ ግዜ ክንፀር ይኸውን እዩ። ስለዚ እንታይ እዩ ዝረአ ዘሎ? እቲ ግርጭት ሳክት ብኣፍካ ዘይኮነ ሰባት ይሞቱ ከም ዘለውን እቲ ዕጡቕ ጉጅለ ናይ ፋኖ ድማ ምስቲ ናይ ትግራይ ዕጡቕ ዝመፀ ወይ ከዓ ናይ ህወሓት ሓይሊ ዝመጣጠን ኣፅዋር ስለ ዘይነበሮ ካብቲ ቦታ ክወፅእ ከም ዝተገደደ ዝገልፅ ሪፖርት ኣብ ትዊተር ሪአ ነይረ። ስለዚ it's getting very very sensitive and ዴንጀረስ። ናበይ ገፁ ክምዕብል እዩ እናረኣናዮ ክንከይድ ኢና። በት እዚ ቀሊል ነገር ከም ዘይኮነ ከነስተውዕል ክንክእል ኣለና። እስከዚያ ከም መሰጋገሪ ክጥቀመላ እየ፣ ክምለስ እየ ኣብቲ ቀንዲ ትሕዝቶ እዩ። ዊዕና ፋኒነ ኣደ ጽንዓት ያታ ኣርሓ መኸተና ኮይና ክብሪ ናፋ ናፋ። ኣብ ዝፀዊዕና ፋኒነ ኣደ ጽንዓት ያታ ኣርሓ መኸተና ኮይና ክብሪ ናፋ ናፋ። ኣብ ኩሩዕ ደልደልያና ኣጽሊላ። ብሪም እየ ነይረ። ዓሊ ብሪም እንታይ እዮም ዝገብሩ ዘለዉ? ኣታ ግደፈኒ ንስኻ ከኣ ኢሉ ንሱ ይዛረብ፣ ኣነ ከኣ ክጽሕፍ እንድየ ኣይ። ኣብኡ ኮይነ፣ ብጥቕኡ ኮይነስ ክውርእ ዝበሉ ጽሑፍ ከምዚ ገይረ ዝጽሕፍ። እቶም ኦፐሬተራት እንታይ ኢኹም ኮይንኩም ተሓጒስኩም? 17:25 ተታሒዛ። እንታይ እያ 17:25? ታባ። በየን ኣላ? በቲ እኒአትልካ በቲ ገመድ። ሓደ እንታይ ኢሉ ጽሒፉ ሓደ ግዜ፣ ናደውሲ ኣነ ዘሕመመትኒ፣ ምኽንያቱ ኣብታ ናደው ስለ ዝነበርኩ ባዕለይ። ነታ ናደው ባዕለይ ስለ ዝረኣኹዋ ጽሒፈላ እየ። ልቢ ተጋዳላይ ገለ ትብልዎ ዘለኹም ሽዑ ዝጸሓፍክዎ እዩ። ኣነ ባዕለይ ርእሰይ ደንዚዘ እየ ነይረ፣ ምኽንያቱ እንታይ እዮም ዝገብሩ ዘለዉ እቶም ብጾትናስ ምርዳእ ኣቢኒ። በየን ከም ዝኸዱ ዘለዉ፣ በየን፣ ኣነ ምስ ዓሊ ብርሂም እየ ነይረ። ዓሊ ብርሂም እንታይ እዮም ዝገብሩ ዘለዉ? ኣታ ግደፈኒ ንስኻ ከኣ ኢሉ ንሱ ይዛረብ፣ ኣነ ከኣ ክጽሕፍ እንድየ ኣይ። በቲ እኒአትልካ በቲ ገመለ። በየን፣ በቲ። በገ ዝበሃል ኣሎ። በገ ምስኡ እየ ከይድ ነይረ፣ ክልቴና ደኺምና። በገ ከኣ ክንዳይ ስለ ዝኾነ፣ እቲ ዘብዘብ ኣድኪምዎሲ፣ ከኣ ላዓብ ዝኸፍልወን ገለ መለ ኢሉ ሓደ ቦታ ኮፍ ኢልና እስከ ኣረድኣኒ ሕጂ፣ 17:25 በየን እያ? በዚ ኣላ ታባ በዚ በለት። በየን? በቲ ኣላ። 15 ሬድዮ ሃሎ ገለ፣ ኣይዋ፣ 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 ጽቡቕ፣ ጽቡቕ። ሰለስተ ታንክታት ኣዕኒና። ኣበይ? በዚ በቲ። ሰለስተ ታንክታት ኣዕኒና። ኣብቲ ገለ መለ ከምዚ ጌርና። ምርዳእ ኣቢና። ኣነ ርእሰይ ደንዚዘ እየ ነው። እንታይ እዮም ዝገብሩ ዘለዉ እቶም? በየን ተፈጥሩ ሰባት እዮም? እንታይ ዓይነት እዮም? ብጾተይ ከለዉሲ ምርዳእ ኣብዮምኒ እብለኩም ኣለኹ። ዓሰርተ ክንደይ ዓመት ገይረ ኣለኹ ኣብ ሰውራ ኣብቲ ግዜ እቲ። እንታይ ዓይነት ፍጥረታት እዮም እዚኣቶም? ኣብኡ ዝሞተ ሬሳ፣ እቶም ጸላኢ፣ ነቶም ጸላኢ ዝገብርዎም፣ ገሪሙኒ እዩ ነው ማለት እዩ። ውግእ ሓደ ክልተ ገለ መለ ስቕ ኢለ ንኣሽቱ ርእየ ነይረ ቅድሚኡ። እቲ ዝዓበየ ውግእ ዝረኣኹ ግን ንሱ እዩ። ዘስካሕክሓኒ ነገራት ነይሩ፣ ዘሐጎሰኒ ነገራት ነይሩ። ሕጂ፣ እዚ ኣሎ፣ እዚ ታሪኻት እዚ። ኣነ ሕጂ ሽዑኡ ነቲ ምስጢር፣ ነቲ ገለ መለ፣ ነቲ ሳገምኮ ተማስለይ ረኮ ናኽፋታ፣ ናኽፋታ፣ ናኽፋታ ፍንገ ሕምብርዎ ከቦ ኢታየ በትብ ሓቦ መንዳ ሓተር ገደቦ። ታሪኽ ናይ ኤርትራ ሰሚዕካ ዘይምኖ፣ ዘይጽገብ፣ ኩሉ ግዜ ድማ ሓድሽ ዘለዎ እዩ። ኣብኡ ከለና ንዓና ይገርመና ነይሩ እዩ ዝብል ዘሎ። ስለዚ እቲ ኣብቲ ሰውራ ዝነበሩ ነቲ ዝፍጸም ዝነበረ ጅግንነት ንሳቶም እውን ገሊጾም ክጸግብዎ ከም ዘይክእሉ ዘለዉ። ሕጂ ድማ ናብቲ ከምቲ ኣብ ታሪኽ ብዙሕ ጅግንነት ዝተፈጸመ ጅግንነት ኣብ ቁጠባዊ መዳይ ድማ እዋኑ ኮይኑ ይስምዓና። ኣብዚኣ ኣብ ኣፍዓበት ሚድያ ኣላትኩም ኬድኩም ስምዕዋ። ብጣዕሚ ኣገዳሲት ቪድዮ እያ። ንእሽተይ ክፋል ናታ ብዛዕባ እዚ ሕጂ ዘሎ ኩነታት እስከ ንስማዕ። ክንዲ ማንቲለ ኸውን ተዝርኢ፣ ዋ፣ ክንዲ እንጭዋ እባ ኸውን። ዋ፣ ክንዲ እንጭዋ ዝኸውን ዝብል ኢኻ፣ ክንዲ ጠበቕ ኸውን ኢልዎ። ዋ፣ ክንዲ ጠበቕ ዝኸውን ዝብል ኢልዎ። እሞ ትማልዳ እንታይ ሓሸሽ ዝብል ነይሩ? ስለዚ እዚኦም ከዓ ኣብ ከምኡ ዝኣተዉ ሰባት እዮም። ናይ ብሓቂ ዘሕዝነካ፣ ኣብ ከምኡ ዝኣተዉ፣ ኣብ ሃለፍታ ዝኣተዉ፣ ብሓሶት ዘይኮነ ዝዛረቡ ሰባት እዮም። ናይ ብሓቂ እዮም ዘሕዝኑኻ። ስለዚ እዘን ማሽናት እዚኣተን፣ ድሮ ከምቲ ዝሓበርኩኹም፣ ድሮ ናብ በለዛ ኣትየን፣ ኣብ መስርሕ፣ እቲ መስመር ኩሉ ተዓርዩ፣ ኩሉ ተሰሪሑሉ እዩ። ምልጋብ ጥራሕ እዩ ተሪፍወን ዘሎ። ክራን መፅየን፣ ክትርእይወን ትኽእሉ ኢኹም። ምናልባት ብድሕሪኣ፣ እስኪ ቀፅለልና። እወ፣ ሕጂ እዚ ብክራን እንዳወረዳ ከለዋ፣ ብክሬን ገይረን እንዳወረዳ ከለዋ፣ ኣብቲ ዝትከላሉ ቦታ ኣብዚአን፣ ክትከላ እንሀለ፣ ሕጂ ተወዲኡ ክትከል እዩ ዘሎ። እቶም ኩሎም ኢንጂነርስ ኣብኡ መፂኦም፣ ምትከል ኣሎ፣ ተተኺሉ ከዓ ክውዳእ እዩ። ከምዚ ትርእይዎ ዘለኹም እዩ። እዚ እቲ ቦታ እዩ፣ ተወዲኡ ኣሎ። ኣብዚ ተተኺሉ እንደገና እቲ ገዛ ክግበረሉ እዩ። ምስ ተወደአ እንሆለ እቲ ገዛ ይስራሐሉ ኣሎ። ምስ ተወደአ ሽዑ ተጋጣጢሙ ቁሩብ እቲ ናይ ኣስመራ ሓደ ዓቢ መስተርህዎ ክረክብ ተስፋ ንገብር። እተን ትካላት እውን ከምቲ ዝድለ ክሰርሓ ናይ ብሓቂ እቲ ተስፋታትና ከምኡ እዩ። ብዙሓት ትካላት ካብ ማለት ብውስን ሰዓታት ኤሌክትሪክ እንተዳሂብካየን እተን ትካላት ንእስ ንእስ ዝበላ ትካላት ብክሳራ እየን ክሰርሓ ፀኒሐን። ሕጂ ግን እቲ ህዝቢ ክርህዎ፣ በጊዕ ተሓሪዳ ተበላሻትና ዝበሃል ዝነበረ እውን ክተርፍ፣ እዚ ሓደ ዓቢ ፍታሕ መንግስቲ ኤርትራ ገይሩሎ ክንብል ንኽእል። ካልእ እዚ ናይ ሶላር ኤነርጂ እዩ። እዚ ሶላር ሕቶ ኣለካ ድዩ ማንኤል? ኖ፣ ኖ። እወ፣ ልክዕ ናብቲ ናይ ሶላር ክንከይድ ሓይሽ። ስሓቕ እንዲኻ ወዲኻና ጸኒሕካ ሓቂ። ኣለዋ። እዚ ሓደ ካብቲ ጽቡቕነቱ እዩ። ናይ ደቀምሓረ እውን 32 ሜጋዋት ድሮ ይጅመር ኣሎ። እዚ እውን ነተን ከባቢ እንተ ዓጺልና፣ እቲ ንደቀምሓረ ዝኸይድ ዝነበረ ኤሌክትሪክ ናብ ካልኦት ዓድታት ክሰዶ እዩ። እዚ ገዛውቲ እዩ። ንኣብነት ኣብ ኤርትራ ሲ ነፍሲ ወከፍ ገዛ ኩሉ ሰብ ክፈልጦ ዘሎ። ሓደ ግዜ እቲ ድራር እንታይ ክብል ሰሚዐዮ ሲ፣ እቲ ሰብ ሲ ኤሌክትሪክ ኣብ ገዝኡ እንተተእቱ እንተትፍቀደሉ ዝብል ዘረባ ሓደ ግዜ ሰሚዐሉ። ሶላር ኣብ ኤርትራ ፍቑድ እዩ። ካብ መጀመርታ ሒዝካ ሶላር ከተእቱ ካብ ደገ ዲኻ ከተምጽእ ይፍቀደልካ እዩ፣ ወይ ካብቲ ዓዲ ዲኻ ክትገዝእ ይፍቀደልካ እዩ። ኩሉ ዝበዝሕ ገዛውቲ ሕጂ ብሰዓት እዚ ኣብቲ መጀመርታ ጀነሬተራት ነይረን፣ ሕጂ ግን ተን ጀነሬተር እንዳተረፋ ኣብዚ ሰዓት እዚ መብዛሕትኡ ብክሳይ ዝኸይድ ዘሎ ማለት ብሶላር እዩ። ሶላር ሲ ኣብ ነፍሲ ወከፍ ገዛ ክንዲ ካብዚ ክትገዝኡ ሶላር ከማን ኣብቲ ዓዲ ክትገዝኡ ይሕሸኩም። ምክንያቱ ናይ ክንደይ ቮልት ኢኻ፣ ከምቲ ናይ ገዛኻ ኢኻ ክትገዝኦ ትኽእል። እንታይ ኣለካ? ንመብራህቲ ጥራሕ ዲኻ ክትጥቀም ትኽእል? ፍሪጅ ዲኻ ክትጥቀም ትኽእል? ሓፃቢት ዲኻ ክትጥቀም ትኽእል? ንኸምኡ ተባሂለን ኩሉ ብቮልት እዩ፣ ብቮልቴጅ እየን ዝኸዳ። በቲ ናይ ቮልት እዚ ሕጂ ኣብ ብዙሓት ገዛውቲ ብሓንሳብ ዝስራሕ ዘሎ እዩ። እዚ ከማን ኣብ ኣስመራ እዩ። ሕጂ እዚ ናይ ማይ እዩ። ናይ ማይ ንባዕሉ ማይ መውዓዪ ብከምዚ ጌርካ ክትጥቀም ከም ትኽእል። እዚ ሕጂስ ማይ መውዓዪ ዝጥቀማሉ ዘለዋ እየን። ኣብ በዓል ቱርኪ ልክዕ ከምዚ እዩ። ኣብ በዓል ቱርኪ ኩሉ ገዛውቲ ማይ ውዑይ ብከምዚ እዩ ዝሰርሕ፣ ብሶላር እዩ። ኣብ ኤርትራ ከዓ ልክዕ ከምቲ ናይ በዓል ቱርኪ ሲስተም ብከምዚ ማይ ብሶላር እውዖ ከም ዘሎ፣ ከምዚ ጌርኩም እውን ገዚእኩም ኣብቲ ገዛኹም ኣብ ላዕሊ ሶላርን ናይ ማይ ውዑይ ዝሕዘልኩምን ካብኡ ማይ ውዑይ ክትጥቀሙ ትኽእሉ። እዚ ከዓ ኣብ ልክዕ እቲ ናይ ቱርክን ናይ ግሪክን ሲስተም ኣብ ኤርትራ ተኣታትዩ ኣሎ። ግርም። ቀጽል። እዚ ከዓ እቲ ሶላር ከምቲ ብቀዳማይ ዝበልኩኹም እዩ። ኣብ ኤርትራ ሲ እቲ ጎደናታት ኩሉ ብሶላር እዩ ዝበርህ ዘሎ ለይቲ። እዚ ሕጂ ከምቲ ትሪእዎ ዘለኹም ኣብ በዓል መንደፈራ፣ ኣብ ኩለን ዓድታት ብከምዚ ዝኸይድ ዘሎ። ኣብ ኣስመራ ጥራሕ ዘይኮነ ሲ እተን ዓድታት ብቀዳማይ እውን ሓቢረኩም ነይረ። ኣብ ዞባ ማእከል እቲ ኣስመራ ስለ ዝገፍሐ ጸገማት ፈጢሩሎም ኣሎ። ኣብቲ ኣስመራ ጥራሕ እቲ ጎደናታት ዘሎ። ኣብ ካልእ ዓዲ ተዳሪኻዮ ግን ዋላ እተን ንኣሽቱ ዓድታት ከይተረፈ ነታ ጎደናታት ግበረላን ኣሎ። ሕጂ እዚ በዓል መንደፈራ፣ ደቀምሓረ፣ ዓዲ ቀይሕ፣ ኩለን እተን ዕብይ ዕብይ ዝበላ ከተማታት እዚ ሶላር ናይ ጽርግያ ኣለዋ። ወስከን ናይ ጽርግያ ክልተ ሰለስተ ኣለዋ። እዚ ረኣይዎ እዚ እዩ። ሕጂ እዚ ኣብ ኣስመራ እዩ፣ እዚ ናይ ኣስመራ ጎደና ልክዕ ብከምዚ እዩ ሶላር ዝበርህ ዘሎ። እሰን ኣምፅአ፣ እሰን እተን፣ እዚ ካብ መገዲ ኤርፖርት እዩ፣ ምእንቲ ክትርእይዎ። እዚ ከዓ ምለሳ ሞት እያ። ኦኬ። እዚ ኖ። ኦኬ፣ ምሳ ቀፅላት ሓንቲ። እዚኣ? ኦኬ፣ እዚኣ። ሶሪ፣ ሶሪ። ትኸተልሓላ። እዚ ረኣይዎ፣ እዚ ሕጂ ሲ ማእከል ኣስመራ እዩ፣ ዋላ ብምሉእ ብከምዚ እዩ ዝስራሕ ዘሎ። ኩላ እታ ከተማ ሲ ብሶላር እዩ ዝበርህ ዘሎ። እዚ ከዓ ነቲ ዓቢ ዕድላት ነቲ ኤሌክትሪክ ሓይሊ ብዙሕ ግዜ ዝጠፍእ ዝነበረ ለይቲ፣ ሕጂ ለይቲ ጎደናታት ብምሉኡ ብሶላር በርህ ስለ ዘሎ፣ እቲ ኣብ ጎደናታት ዝኸይድ ዝነበረ ሓይሊ ኤሌክትሪክ ንገዛውቲ ስለ ዝተዋሃበ፣ ሕጂ ዳርጋ ውሑድ እዩ ኤሌክትሪክ ዝጠፍእ ዘሎ። እዚ ናይ በለዛ ምስ ተወደኦ እሞ ዳርጋ ንነዊሕ እዋናሲ ሙሉእ ብሙሉእ ፍታሕ መፅኢ ማለት ኣይኮነን። ሶላር ከምዚ ናይ ደቀምሓረ ቅድሚ ሕጂ ምስ ናይ ኤሚሬትስ ተሓሲቡ ነይሩ እዩ። ኣብዚ ናይ እንዳ ኪዳነ ምህረት ኣብኡ ንክስራሕ ኣብቲ ምብራቃዊ ቦታታት ኣብኡ ምስ ኤሚሬትስ ተሰማሚዖም ነይሮም እዮም ቅድሚ እዚ ናይ ኮሮና ምምፃእ። ድሓር ግን ጠሊሞምና። ሕጂ ምስ መን ንኸዱ ኣለዉ ኤሚሬትስ ተሪእና ምስ በዓል ኢትዮጵያ እዮም። ናይ ኢትዮጵያ ጎን ኮይኖም ንዓታቶም ዘተባብዑ ዘለዉ እዮም። ሕጂ So ከምዚ ንሪኦ ዘለና ሓውና ክብሮም ካብ ኤርትራ ዘምፅኦ ሓበሬታ እዩ እዚ። ኣብ መንጎ ድማ ናተይ ሕቶ ዝነበረት እውን መሊስለይ። ብዙሕ ብዕምቆት ትፈልጥ ስለ ዘይነበርኩ ኣነ እዚ ዘሎ ኩነታት ምስቲ ኩሉ ንዛረቦ ዘለና exactly it's about time፣ ግዜኡ እዩ። ኤርትራ ግዜኣ ከም ዝኣኸለ ኢኻ ትርኢ። ኣብ ገለ ምናልባት ምስ ግዜ ድማ ዝያዳ ይግለጽ ኸውን። ብዙሕ ማሽነሪታት ኤርትራ ንዓመታት ኣብ ኤውሮጳ ተኣጊዱ ተታሒዙ ዝነበረ ድሕሪ ክንደይ ሽምግልናን መጎተን ንኤርትራ ንኽኣቱ ከም ዝተፈቐደላ እውን ሓበሬታ በፂሑኒ ኣሎ። ስለዚ ኤርትራ ብዙሕ ማዕቀባት፣ ወላ እቲ ማዕቀብ ናይ ኣሜሪካን ኤውሮጳ ሕብረትን ኣይለዓል እምበር፣ እቲ ዘሎ ናይ ጂኦፖለቲካ ምንቅስቃስ ይርእይዎ ስለ ዘለዉ፣ ኤርትራ ድማ ዓብዪ ኣገዳስነት ዘለዎ ሃገር ስለ ዝኾነት፣ ምስ ኤርትራ ዝገብርዎ ዘሎ ምትፍናን ክገድፍዎ ከም ዝደልዩን ንኤርትራ ካብቲ ጅሆ ሒዞማ ዝነበሩ ክገድፍዋ ከም ዝኽእሉን ፈትዮም ዘይኮኑሲ፣ ሚዛን ናይ ዓለም ይቀየር ስለ ዘሎ፣ ከምቲ ንሪኦ ዝነበርና ኣብ ቅድሚት ነገራት ይቀያየር ኣሎ። ስለዚ ኣብዚ መድረኽ እዚ ነፍሲ ወከፍ ኤርትራዊ ቅድሚ ሕጂ ዝነበረ ኣተሓሳስባና፣ ቅድሚ ሕጂ ዝነበረ ርድኢትና ጌጋ፣ ስሕተት ክኸውን ይኽእል እዩ፣ እዩ ድማ ብርግጽ። ኣብዚ እዋን እዚ ግን ኣበይ ነርካ፣ ብኸመይ ነርካ ብዘየገድስ፣ ኣብዚ እዋን እዚ ዋላ ክንዲ ፍረ ጻጸ እውን ትኹን ጽቡቕ ንምግባር ክንብገስ ክንክእል ኣለና። እቲ ንሕማቕ ትጥቀመሉ ዝነበርካ ኤነርጂ ከይተረዳእካ ድዩ ዋላ ብገለ ንዑ ንጽቡቕ ተተጠቂምካሉ ሰናይ ነገር እዩ። እዚ ትገብሮ ዘለኻ ድማ ንኽስቶ ወይ ንኽስቶ ክትሕጉስ ኢልካ ኣይኮነን። ህዝብኻ እዩ፣ ኣዴኻን ኣቦኻን ኣሕዋትካን ቤተሰብካን እዮም ኣብኡ ዘለዉ። ሃገርሲ ሃገርካ እዩ፣ ካልእ ሃገር የብልካ። ኤውሮጳ ድማ ካብ መዓልቲ ናብ መዓልቲ ሕጎም እናሸንከሩ እዮም ዝኸዱ ዘለዉ። ስደተኛታት ጸሊኦም ኣለዉ። ካብ መዓልቲ ናብ መዓልቲ ስደተኛ ብኸመይ መንገዲ ንጥርዞ፣ ብፍላይ ድማ ኣብ ኤውሮጳ ሕብረት ዝግበር ዘሎ ምርጫ ሕጂ እቲ የማናይ ክንፊ ጸረ ስደተኛታት ብዓብላሊ ድምፂ ክዕወቱ ከም ዝኽእሉ እዩ ዝንገር። እዚ ድማ ካብ ብሕጂ ንዓድኻ ምኻድ ከም ምርጫ ዘይኮነስ ግዴታ እውን ክኸውን ስለ ዝኽእል፣ ካብ ብሕጂ ኣተሓሳስባኻ፣ ፕላንካ፣ መደባትካ ከተሳልጥ ክትክእል ኣለካ። ነፍሲ ወከፍ ኤርትራዊ ፕላን B ናቱ ኣብ ኤርትራ ኣብቲ ዝትነብረሉ ዘለኻ ኣሜሪካ ዶ ኤውሮጳ፣ it's okay፣ ኣብኡ ንበር፣ ኪድ ገዲፍካዮ ኪድ ክብል ኣይክእልን እየ። ፕላን B ግን ክህልወካ ኣለዎ። ናትካ ፕላን ካልእ ፕላን፣ ኣብዚ ከለኻ ካልእ ፕላን ክትገብር ክትክእል ኣለካ። መብዛሕትኦም ስደተኛታት ደቂ ቱርኪ ድዮም ደቂ ኣፍሪቃ ድዮም ገለ ይገብርዎ እዮም እዚ። ንሕና ግን ምስቲ ሃገርና ዝነበረ እገዳ ስለ ዝነበረ ገንዘብ ከም ድሌትካ ክሰዳ ኣይትኽእልን ኢኻ። እቲ ፋይናንሻል ሴክተር ኣይፍቅድን እዩ ነይሩ ንኽትእትዎ። ምናልባት ኣብ ካልእ ግዜ ከምፃልኩም እየ ብዛዕባ እገዳ። ሚኒስትር ጉዳያት ወፃኢ ዑስማን ሳልሕ ክዛረብ ከሎ ክሳዕ ክንደይ ተፅዕኖ ከም ዝነበረ ኣብ ካልእ ቪድዮ ከምፃልኩም እየ ሓሲበያ ነይረ። እታ ቪድዮ ግን ስለ ዝነውሐት ኦልሬዲ። ስለዚ ብዛዕባ ንኤርትራ ክንገብሮ ንኽእል ኣበርክቶ ድዩ፣ ወፍሪ ድዩ፣ ሓገዝ ድዩ፣ ተበግሶ ድዩ፣ ኩሉ ንብሎ ዘለና እዋን እዩ። እቲ መንግስቲ ድማ መንፀፍ ገብር ኣሎ። ኤሌክትሪክ ዘይብላ፣ ማይ ዘይብላ፣ ገለ ዘይብላ ዝበሃል ዝነበረ ኩሉ ነገር ይዕረ ኣሎ። እታ ሕማቕ ብዛዕባ ኤርትራ ትዛረብ መልሓስ ግን ዋላ እቲ ፅቡቕ ምስ ተገበረ ፅቡቕ ክትዛረብ ኣይትኽእልን እያ። ሃጓፍ ጥራይ እያ ትደሊ። ምክንያቱ እታ ናታ ብራንድ፣ ናይቶም ሰባት እቲኣቶም ብራንድ ወይ ከዓ ተፈላጥነት ብዛዕባ ኤርትራ ኣሉታ ብምዝራብ ብምንጋር ስለ ዝኾነ ኩሉ ግዜ ሕማቕ ነገር ክደልዩ እዮም። ስለዚ ንዓታቶም ከይሰማዕካ ነቲ ዘሎ ኩነታት እናጠመትና ከመይ ጌርና ነዚ ዓዲ እዚ ናትና ኣበርክቶ ጌርና ነቲ ዝኽየድ ዘሎ ናትና እጃም ንሕውሰሉ፣ ነፍሲ ወከፍ ሰብ ድማ ኣብዚ ጉዕዞ እዚ ኣበርክቶ ንክገብር እናተማሕፀንኩ ነዛ ቪድዮ ኣብዚ ክውድየ። ፕሊዝ ላይክ ግበሩ፣ ሰፖርት ግበሩ። ብዙሕ ብድሆታት እዩ ዘጋጥሞ ዘሎ እዚ ቻነል። ናትኩም ደገፍ ድማ ኣገዳሲ እዩ። ንሓውና ክብሮምን ንኣፍዓበት ሚድያን ድማ ብልቢ የመስግን። ብሙላታ ትሕዝቶ ስምዕዋ። ኣብ ካልእ ግዜ እውን ናታ ክፋል ከምፃልኩም እየ። ንሎሚ ግን ምዝያ ለበዋ ክገድፈኩም እየ። ኣብዚ ምዕቡል ዓለም ተሰዲድና ንዘለና ኣገዳሲ ሓበሬታ ክህበኩም እየ። ቁፅሪ 1፣ ኤውሮጳ ይኹን ኣሜሪካ ካልኦት እውን ዜግነት ናቶም ወይ ከዓ ወረቓቕቲ ናቶም፣ ዶኩመንት ናቶም ኣዝዩ ተደላይን ዘድምዕን ስለ ዝኾነ ንዑ ንኽንሕዝ ኩሉ ዝከኣለና ክንገብር ኣለና፣ ክንጓየ ድማ ኣለና። ቁፅሪ 2፣ ኣብዘን ሃገራት እዚኣተን ፍሉይ ዕድል ናይ ኢንቨስትመንት፣ ናይ ስቶክ ማርኬት፣ ናይ ክሪፕቶ፣ ናይ ካልእ ብሕስር ዝበለ ብቕልል ዝበለ ኣብ ካልእ ክንረኽቦ ዘይንኽእል ዕድል ኣለና። ስለዚ ፈሊጥና ተማሂርና ክንጥቀመሉ ክንጎይ ኣለና። ቁፅሪ 3 ድማ እዚአን ሃገራት ኣዝዩ ብሉፅ ናይ ትምህርቲ ዕድላት ኣለወን። ወረቐት ስለ ዘለና ነቲ ትምህርታዊ ዕድላት ክንጥቀመሉ ንፈትን፣ እንተዘየለ ድማ ብዓይኒ ኢንተርነት ጌርና ዘድልየና